ጥራይ ኩን ኣብ ጎነይ፣ ኣይትፋለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፋለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዙፋን፣ ግርማን ክብርን ተሰሊሙ፣ የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር ናኣለኻ የእቲኻኒ ናብ ሕቕፎኻ። ነቲ ድንኩር፣ ነቲ ድንኩር ናኣለኻ የእቲኻኒ ናብ ሕቕፎኻ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ። እግዚኣብሔር ይመስገን። ከምቲ ወርትግ እንገብሮ፣ ከምቲ ክርስትያን ተጸዋዓሉ፣ ኣምላኽ ይመስገን። ንእግዚኣብሔር ክብሪ ክንህቦ ኢና በዚ ሰዓት እዚ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ንኣምላኽ ብግዚኡን ዘይግዚኡን ክብሪ ምሃብ፣ እግዚኣብሔር ይመስገን፣ ናይ ክርስትያን ስራሕ እዩ። ንሕና ኸዓ ንኸምኡ ኢና ተጸዊዕና። ቃል እግዚኣብሔር ከዓ ነዚ ህያው ምስክር እዩ። እግዚኣብሔር ይመስገን። ዘካርያስ ምስ ብዙሕ ሕቶን ምስ ዘለዎ ኩሉ ነገራትን ንእግዚኣብሔር ዕጣን ካብ ምዕጣን ኣየዕረፈን። እግዚኣብሔር ይመስገን። ህይወትና ብብዙሕ ነገር ትሓልፍ ትህሉ እያ። እንሰምዖ ኣብ ከባቢና ዘለናዮ ኩነታት ብዙሕ ነገር ክኸውን ይኽእል እዩ። ንእግዚኣብሔር ካብ ምምላኽ፣ ንእግዚኣብሔር ዕጣን ካብ ምዕጣን ግን እግዚኣብሔር ይመስገን ክዓትየና ኣይግብኦን እዩ። በዚ ሰዓት እዚ ድማ ከምኡ ኢና ክንገብር። እግዚኣብሔር ይመስገን። ንኣምላኽ ክብሪ ክንህቦ ኢና። ንእግዚኣብሔር ክብሪ ክነብዝሓሉ ኢና። እግዚኣብሔር ይመስገን። ሃሌሉያ። ነቲ ብሒደት ይኹን ብብዙሕ ምድሓን ዘይሰኣኖ እግዚኣብሔር፣ ምድሓን ኣብ ኢዱ ዘሎ እግዚኣብሔር፣ በዚ ሰዓት እዚ ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ክነምልኽ ከለናስ ካብ ስርዓት ወፃኢ፣ እግዚኣብሔር ይመስገን። ካብቲ ንፈልጦን እንሓስቦን ወፃኢ እዩ። እግዚኣብሔር ይመስገን። ካብቲ ዘለናዮ ኩነታትን ካብቲ ዝሕለፍ ኩሉ ኩነታት ወፃኢ እዩ። እግዚኣብሔር ይመስገን። ንኣምላኽ ነቲ ሰማይን ምድርን ዝገበረ እናሓሰብና ደው ንብለሉ እምበር፣ ነገራትና መሊኡን ዘይመሊኡን፣ ንሓልፎ ኩነታት ጽቡቕ ሃልዩን ዘይሃልዩን ኣይኮነን ኣብ ቅድሚ እግዚኣብሔር ደው ንብል። እግዚኣብሔር ይመስገን። ንእግዚኣብሔር በይኑ ኣምልኾ ስለ ዝግብኦ ጥራይ ኢና ደው ንብል። እግዚኣብሔር ይመስገን። ንኣምላኽ ኣማልኽቲ፣ ነቲ ጎይታ ጎይቶት ዝኾነ እግዚኣብሔር ኣብ ኩሉ እዋን ብኩሉ ሰዓት ክብሪ ስለ ዝግብኦ ኢና ደው ንብል። እግዚኣብሔር ይመስገን። እስከ በዚ ኣቲቲዩድ እዚ፣ በዚ ንግሆ እዚ፣ እግዚኣብሔር ይመስገን፣ በዚ ምርዳእ እዚ ንእግዚኣብሔር ክብሪ ክነብዝሓሉ ኢና። እግዚኣብሔር ይመስገን። ንኣምላኽ ክነመስግኖ ኢና። እግዚኣብሔር ይመስገን። ንሕና ንኣምላኽ እናመስገናዮ ከለና፣ ሃሌሉያ፣ እግዚኣብሔር ጉዳይና ክሰርሕ እዩ። እግዚኣብሔር ጉዳይ ግልና ክሰርሕ እዩ። እግዚኣብሔር ጉዳይ ሃገርና ክሰርሕ እዩ። እግዚኣብሔር በቲ ንበኸየሉ፣ ኣብ ቅድሚኡ ንነብዖ ዘበለ ኩሉ ክሰርሕ እዩ። እግዚኣብሔር ይመስገን። ቃል እግዚኣብሔር ነዚ ምስክር እዩ። እስራኤላውያን ንባቢሎን ክዘርዋ ከለዉ፣ እቲ ዝተዓርደት ከተማ ገና ዕጹው ዘሎ ከተማ እዩ። ሸውዓተ ሻዕ ክሳዕ ዝዘርዋ እውን ሓደ ነገር ዝርእይዎ ነገር ኣይነበረን። ክዘርዎ ከለዉ ግን ስቕ ኢሎም ኣይኮኑን ዝዘርዎ ነይሮም። ንእግዚኣብሔር ክብሪ እናሃቡ ይዘርዎ ነይሮም። ኣብቲ እግዚኣብሔር ኣብ ምዱብ ግዜኡ ከዓ ንነገራት ከፊትዎ። እግዚኣብሔር ይመስገን። ነተን ዝተዓርዳ ከተማታት ዝበሃል ብሰብ ክትሪኦ ከለኻ ዘይብጻሕ ዝመስል ነገር እግዚኣብሔር ክኸፍተሎም ከሎ ንርኢ። እግዚኣብሔር ይመስገን። እዚ ቃል እዚ ህያው እዩ። በዚ ሰዓት እዚ እውን እግዚኣብሔር ይመስገን። ነገራትና ከም ዘለዎ ከሎ ንእግዚኣብሔር ክብሪ ክንህቦ ኢና። እግዚኣብሔር ይመስገን። ንሕና እኮ ዝተዓደልና ህዝቢ ኢና። እግዚኣብሔር ይመስገን። ኣብ ከምዚ ኩነታት፣ ኣብ ሕማቕ ኩነታት፣ ኣብ ዘፍርሕ ኩነታት ንእግዚኣብሔር ኣምልኾ ምሃብ ዝተለማመድና ሰባት፣ ንእግዚኣብሔር ክብሪ ምሃብ ዝተለማመድና ሰባት፣ በዚ ነገር እዚ ኢና ንእግዚኣብሔር ነምልኾ። እግዚኣብሔር ይመስገን። እስከ ናይ ኣምልኾ መንፈስ፣ ናይ ኣምልኾ ሓሳብ ኣብ ውሽጥና ይኹን። እግዚኣብሔር ይመስገን። ኢየሱስ፣ ኢየሱስ። ሃሌሉያ። ኢየሱስ፣ ነምልኸካ። እንካን ሃባን ዝሓልፎ ኪነው ጌርካለይ ሂብካኒ ኣምልኾ። መንነትካዩ ውሽጠይ ዝመሰጦ፣ ዕቤትካዩ ውሽጠይ ዝመሰጦ። መልክዕ ግርማኻዩ ልበይ ዝመሰጦ፣ ዕቤትካዩ ልበይ ዝመሰጦ። እንካን ሃባን ዝሓልፎ ኪነው ጌርካለይ ሂብካኒ ኣምልኾ። መንነትካዩ ልበይ ዝመሰጦ፣ ዕቤትካዩ ልበይ ዝመሰጦ። መልክዕ ግርማኻዩ ልበይ ዝመሰጦ፣ ዕቤትካዩ ልበይ ዝመሰጦ። ጎይታ፣ ጎይታ ነምልኸካ ኣለና። ጠፈራት ዝመልእ መስተንክር ግብርኻ፣ ንመውት ከም ህልው ትጸውዕ በይንኻ፣ ንቑጹ ምስ ባሕሩ፣ ንቑጹ ምስ ባሕሩ ኩሉ ተደሚሩ ኣብ ቅድሜኻስ ጎይታ በሰራም ሚዛን። ሃሌሉያ። ጎይታ ነምልኸካ ኣሎና። ነዕብየካ ኣሎና እግዚኣብሔር። ዕበ እግዚኣብሔር፣ ዕበ እግዚኣብሔር። ኢየሱስ፣ ኢየሱስ። እንኳን ኣባን ዝሓልፎ ኪነው ጌርካለይ ሂብካኒ ኣምልኾ መንነትካዩ ውሽጠይ ዝመሰጦ ዕቤትካዩ ውሽጠይ ዝመሰጦ መልክዕ ግርማኻዩ ልበይ ዝመሰጦ ዕቤትካዩ ልበይ ዝመሰጦ እንካን ሃባን ዝሓልፎ ኪነው ጌርካለይ ሂብካኒ ኣምልኾ መንነትካዩ ልበይ ዝመሰጦ ዕቤትካዩ ልበይ ዝመሰጦ መልክዕ ግርማኻዩ ልበይ ዝመሰጦ ዕቤትካዩ ልበይ ዝመሰጦ ጠፈራ ዝመልእ መስተንክር ግብርኻ ንምወት ከም ህልው ትጸውዕ በይንኻ ንቁጹ ምስ ባሕሩ ንቁጹ ምስ ባሕሩ ኩሉ ተደሚሩ ኣብ ቅድሜኻስ ጎይታ በሰራም ሚዛን እዩ ብዛዕባኻ እንሰምዖ ኣዝዩ ሒደት እዩ ቁራብ ቆራርቦ ቁራብ ቆራርቦ ዓቢ ኢኻ ልዕሊ ንፈልጦ ልዕሊ ንሓስቦ ልዕሊ ንግምቶ ልዕሊ ንርድኦ ብዛዕባኻ እንሰምዖ ኣዝዩ ሒደት እዩ ቁራብ ቆራርቦ ቁራብ ቆራርቦ ዓቢ ኢኻ ልዕሊ ንፈልጦ ልዕሊ ንሓስቦ ልዕሊ ንግምቶ ልዕሊ ንዝቶ ጠፈራ ዝመልእ ጠፈራ ዝመልእ መስተንክር ግርማኻ። ሃሌሉያ የሱስ፣ ሃሌሉያ የሱስ። እስኻ ንጉስ ኢኻ። ሞት ኣጽኒዑ ዘይሓዘካ ንጉስ በይንኻ ኢኻ። ኣብ የማን ኣቦ ኣብ ዝፋንካ ዝተቐመጥካ ንጉስ በይንኻ ኢኻ። የሱስ ክርስቶስ እስኻ በይንኻ ንጉስ ኢኻ። ዘለኻን ዝነበርካን እትመጽእን ንጉስ በይንኻ ኢኻ የሱስ ክርስቶስ። ብዕቤትካ ንድነቕ፣ ብግርማኻ ንድነቕ፣ ብዝገበርካዮ ተኣምራት ኩሉ ንድነቕ፣ ከማኻ የለን ድማ ንብለካ ኣሎና። እግዚኣብሔር ቅዱስ ኣምልኾ ውሰድ። እግዚኣብሔር ቅዱስ በዚ ንግሆ እዚ ኣምልኾ ውሰድ። ኣምልኾ ውሰድ ጎይታና፣ ኣምልኾ ውሰድ ንጉስና። ሃሌሉያ፣ ሃሌሉያ። ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ገና ንእግዚኣብሔር ክነምልኾ ኢና። ሃሌሉያ። ዓብዪ ክንብሎ ኢና ንእግዚኣብሔር። ሃሌሉያ። እሱ ዓቢ ኣምላኽ እዩ እሞ። ሃሌሉያ። ዓብዪ ኢኻ እግዚኣብሔር፣ ነምልኸካ ኣሎና። ስልጡን ኢኻ እግዚኣብሔር፣ ነምልኸካ ኣሎና። ይግብኣካ እዩ እግዚኣብሔር፣ ነምልኸካ ኣሎና። ሃሌሉያ፣ ሃሌሉያ። ብፍጹም ጽድቅን ግርማን ቅድስናን ዝተኸለልካ በይንኻ ኣምላኽ ኢኻ እግዚኣብሔር። ከማኻ ዝበለ ኣምላኽ የለን። ሃሌሉያ። ብፍጹም ጽድቂ ግርማን ቅድስናን ዝተኸለልካ በይንኻ ጎይታ ኢኻ። ኩሉ ዕርቂ ሰግድ ብርከኽ ኣሎ፣ ንዕቤትካ ኩሉ ይግዛእ ኣሎ። ብፍጹም ጽድቂ ግርማን ቅድስናን ዝተኸለልካ በይንኻ ጎይታ ኢኻ። ኩሉ ብዕርቂ ሰግድ ብርከኽ ኣሎ፣ ንዕቤትካ ኩሉ ይግዛእ ኣሎ። ብፍጹም ጽድቂ ግርማን ቅድስናን ዝተኸለልካ በይንኻ ጎይታ ኢኻ። ኩሉ ብዕርቂ ሰግድ ብርከኽ ኣሎ፣ ንዕቤትካ ኩሉ ይግዛእ ኣሎ። ብፍጹም ጽድቂ ግርማን ቅድስናን ዝተኸለልካ በይንኻ ጎይታ ኢኻ። ኩሉ ብዕርቂ ሰግድ ብርከኽ ኣሎ፣ ንዕቤትካ ኩሉ ይግዛእ ኣሎ። ዓቢ ኢኻ ነምልኸካ፣ ንዓኻ ኣምላኽ ሰማይ ዘይብልካ ተወዳዳሪ። መን እሞ ብኽብሪ ሰልጠነ፣ ሰማያት ዙፋኑ ዝተኸለ፣ በይንኻ ኢኻ ነምልኸካ፣ ንግዝኣካ፣ ንጉስ ኢኻ ንሰግደልካ፣ ንዓኻ ክብሪ ንበካ፣ በይንኻ ኢኻ ነምልኸካ፣ ንግዝኣካ፣ ንጉስ ኢኻ ንሰግደልካ፣ ንዓኻ ክብሪ ንበካ። የሱስ፣ የሱስ፣ የሱስ በይንኻ ክበር። የሱስ በይንኻ ክበር። ሃሌሉያ፣ ሃሌሉያ። ብፍጹም ጽድቂ ግርማን ቅድስናን ዝተኸለልካ በይንኻ ጎይታ ኢኻ። ኩሉ ብዕርቂ ሰግድ ብርከኽ ኣሎ፣ ንዕቤትካ ኩሉ ይግዛእ ኣሎ። ብፍጹም ጽድቂ ግርማን ቅድስናን ዝተኸለልካ በይንኻ ጎይታ ኢኻ። ኩሉ ብዕርቂ ሰግድ ብርከኽ ኣሎ፣ ንዕቤትካ ኩሉ ይግዛእ ኣሎ። ብፍጹም ጽድቂ ግርማን ቅድስናን ዝተኸለልካ በይንኻ ጎይታ ኢኻ። ኩሉ ብዕርቂ ሰግድ ብርከኽ ኣሎ፣ ንዕቤትካ ኩሉ ይግዛእ ኣሎ። ዓቢ ኢኻ ነምልኸካ፣ ንዓኻ ንኸምልኸካ ንግዝኣካ ንጉስ ኢኻ ንሰግደልካ ንዓኻ ክብሪ ንበካ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ግርማኻ ብላዕሊ ኣብ ሰማያት እዩ፣ ወርሕን ከዋኽብትን ንዕቤትካ ምስክር እዩ። ስፍሓት ናይ ባሕሪ ርሕቀት ናይ ሰማይ ይምስክሩልካ ምዃንካ ኤልሻዳይ። ዓቢ ኢኻ ነምልኸካ ንዓኻ ኣምላኽ ሰማይ፣ ዘይብልካ ተወዳዳሪ። ዓቢ ኢኻ ነምልኸካ ንዓኻ ኣምላኽ ሰማይ፣ ዘይብልካ ተወዳዳሪ። መን እሞ ኣሎ ብኽብሪ ዝሰልጠነ፣ ሰማያት ዝፋኑ ዝነበረ፣ በይንኻ ኢኻ ነምልኸካ ንግዝኣካ፣ ንጉስ ኢኻ ንሰግደልካ፣ ንዓኻ ክብሪ ንበካ፣ በይንኻ ኢኻ ነምልኸካ ንግዝኣካ፣ ንጉስ ኢኻ ነምልኸካ፣ ንዓኻ ክብሪ ንበካ፣ በይንኻ ኢኻ ነምልኸካ ንግዝኣካ፣ ንጉስ ኢኻ ንሰግደልካ፣ ንዓኻ ክብሪ ንበካ፣ በይንኻ ኢኻ ነምልኸካ ንግዝኣካ፣ ንጉስ ኢኻ ንሰግደልካ፣ ንዓኻ ክብሪ ንበካ፣ በይንኻ ኢኻ ነምልኸካ ንግዝኣካ፣ ንጉስ ኢኻ ንሰግደልካ፣ ንዓኻ ክብሪ ንበካ። ነምልኸካ ንገዝኣካ ንጉስ ኢኻ ንሰግደልካ ንዓኻ ክብሪ ንበካ በይንኻ ኢኻ ነምልኸካ ንገዝኣካ ንጉስ ኢኻ ንሰግደልካ ንዓኻ ክብሪ ንበካ። ነምልኸካ ንገዝኣካ ንጉስ ኢኻ ንሰግደልካ ንዓኻ ክብሪ ንበካ። ነምልኸካ ንገዝኣካ ንጉስ ኢኻ ንሰግደልካ ንዓኻ ክብሪ ንበካ። በይንኻ ኢኻ ነምልኸካ ንገዝኣካ ንጉስ ኢኻ ንሰግደልካ ንዓኻ ክብሪ ንበካ። ጎይታ ነምልኸካ ኣለና። ጎይታ ንባርኸካ ኣሎና። ክባረኽ ዝግብኦ ኣምላኽ፣ ኣምልኾ ክወስድ ዝግብኦ ኣምላኽ ንስኻ በይንኻ ስለ ዝኾንካ፣ ግብርታትካ ኩሉ መስተንክር እዩ እሞ ነመስግነካ ኣለና። ሃሌሉያ። ጎይታ ተባረኽ። ኩሉ ክብሪ ንስኻ ውሰድ። ዕቤት ዘበለ ኩሉ ንዓኻ ይኹን። ኣምልኾ ዝግበር ዘበለ ኩሉ ንዓኻ ይኹን እግዚኣብሔር። ኩሉ ንኽብርኻ ይኹን እግዚኣብሔር። ነምልኸካ ኣሎና። የሱስ ተባረኽ፣ ተባረኽ። ልዕል በል እግዚኣብሔር። ክበር እግዚኣብሔር፣ ልዕል በል እግዚኣብሔር፣ ተወደስ እግዚኣብሔር። የሱስ ተመስገን፣ ተባረኽ እግዚኣብሔር፣ ተመስገን እግዚኣብሔር። ገና ንእግዚኣብሔር ክነመስግኖ ኢና። እግዚኣብሔር ይመስገን። ንምስጋንኡ ዝተደኮና ህዝቢ ኢና እሞ እግዚኣብሔር ይመስገን። እግዚኣብሔር ገና ክንባርኾ ኢና። እግዚኣብሔር ይመስገን። ኣብ ከናፍርና ምስጋና ዘሎና ሰባት ኢና። ብግብሪ ዝተገበረልና ሰባት ኢና። እግዚኣብሔር ይመስገን። የሱስ ክርስቶስ ምእንታና ዝተበጀወ፣ ዕዳ ሓጢኣትና ዝተኸፈለ ሰባት ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ከም እተገበረሎም ሰባት ኢና ኣብ ቅድሚ እግዚኣብሔር ብሓጎስ ንመጽእ። እግዚኣብሔር ይመስገን። ተገይሩልና ድማ ስለ ዝኾነ። ሃሌሉያ፣ ሃሌሉያ፣ ሃሌሉያ። ጸዋዒና እግዚኣብሔር እሱ ሰማያት ስለ ዘሎ፣ ቅዱስ ህዝቢ ንኣምላኽ ጥሪቱን መዋርስቱን ወረስቱን ክንከውን ዝጸውዓና ኣምላኽ እሱ ሰማያት ስለ ዘሎ፣ እዚ እናሓሰብና ኢና ንእግዚኣብሔር ነመስግኖ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ውሬታና እንመልሰሉ ነገር መዝሙር እዩ። እግዚኣብሔር ይመስገን። እቲ እግዚኣብሔር ዝገበሮ ብህይወትና ውሬታ እንመልሰሉ ሓደ መንገዲ መዝሙር እዩ። እግዚኣብሔር ይመስገን። እስከ ብመዝሙርና ንእግዚኣብሔር ውሬታ ክንመልስ ኢና። እግዚኣብሔር ይመስገን። ነቲ ዝጸውዓኒ ቅዱስ ህዝቢ ናቱ ዓሌት ክኸውን ዝመደበኒ ፈትየ ፈትየ ኣምልኾ ኩልንትና ይህቦ እናተረድኣና ክንዝምሮ ኢና። እግዚኣብሔር ይመስገን። ኩልንትናና እናሃብናዮ ንእግዚኣብሔር፣ ሓሳብና፣ ኣእምሮና፣ ኩሉ ነገራትና ንእግዚኣብሔር እናሃብና እግዚኣብሔር ይመስገን እዚ መዝሙር እዚ ክንዝምሮ ኢና። ሃሌሉያ፣ ሃሌሉያ፣ ሃሌሉያ። ነቲ ዝጸውዓኒ ቅዱስ ህዝቢ ናቱ ዓሌት ክኸውን ነዚ ዝመደበኒ ፈትየ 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 ኣምልኾ ኩልንትና ይህቦ። ፈትየ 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 ኣምልኾ ኩልንትና ይህቦ። ነቲ ዝጸውዓኒ ቅዱስ ህዝቢ ናቱ ዓሌት ክኸውን ነዚ ዝመደበኒ ፈትየ ፈትየ ይህቦ። ፈትየ፣ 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 ፈትየ የምልኾ፣ ኩለንተና ይህቦ። ከናፍረይ ካብ ምምስጋንካ ንኻልእ ከይውድሳ፣ ኪዳን ኣትየ ምሳኻ። የዒንተይ እውን ብዘይ ንዓኻ ንኻልእ ከይጥምታ፣ ኪዳን ኣትየ ምሳኻ። ከናፍረይ ካብ ምምስጋንካ ንኻልእ ከይውድሳ፣ ኪዳን ኣትየ ምሳኻ። የዒንተይ እውን ብዘይ ንዓኻ ንኻልእ ከይጥምታ፣ ኪዳን ኣትየ ምሳኻ። ሃሌሉያ። ጎይታ ንባርኸካ። ብምሉእ ልብና ንዓኻ ንባርኽ ኣሎና እግዚኣብሔር። ብምሉእ ሓይልና ንዓኻ ንባርኽ ኣሎና እግዚኣብሔር። ብፍታውና ንግዝኣካ ኣሎና እግዚኣብሔር። ብፍታውና ንግዝኣካ ኣሎና እግዚኣብሔር። ሃሌሉያ። ጎይታ። ጎይታ፣ ጎይታ። ነቲ ዝጸውዓኒ ቅዱስ ህዝቢ ናቱ ዓሌት ክኸውን ነቲ ዝመደበኒ ፈትየ፣ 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 ፈትየ የምልኾ፣ ኩለንተና ይህቦ። ፈትየ፣ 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 ፈትየ የምልኾ፣ ኩለንተና ይህቦ። ነቲ ዝጸውዓኒ ቅዱስ ህዝቢ ናቱ ዓሌት ክኸውን ነቲ ዝመደበኒ ፈትየ፣ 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 ፈትየ የምልኾ፣ ኩለንተና ይህቦ። ፈትየ፣ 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 ፈትየ የምልኾ፣ ኩለንተና ይህቦ። ነቲ ዝጸውዓኒ ቅዱስ ህዝቢ ናቱ ዓሌት ክኸውን ነቲ ዝመደበኒ ፈትየ፣ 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 ፈትየ የምልኾ፣ ኩለንተና ይህቦ። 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 ከናፍረይ ካብ ምምስጋንካ ንኻልእ ከይውድሳ፣ ኪዳን ኣትየ ምሳኻ። የዒንተይ እውን ብዘይ ንዓኻ ንኻልእ ከይጥምታ፣ ኪዳን ኣትየ ምሳኻ። ከናፍረይ ካብ ምምስጋንካ ንኻልእ ከይውድሳ፣ ኪዳን ኣትየ ምሳኻ። የዒንተይ እውን ብዘይ ንዓኻ ንኻልእ ከይጥምታ፣ ኪዳን ኣትየ ምሳኻ። ከናፍረይ ካብ ምምስጋንካ ንኻልእ ከይውድሳ፣ ኪዳን ኣትየ ምሳኻ። ትብዓት ሓበነይ፣ ትምክሕተይ ሓይለይ፣ ንስኻ ኢኻ። ከተምልኸካ ኣምላኸይ ኢኻ። ይግዝኣካ ንጉሰይ ኢኻ። ከተምልኸካ ትብዓት ሓበነይ፣ ትምክሕተይ ሓይለይ፣ ንስኻ ኢኻ። ከተምልኸካ ኣምላኸይ ኢኻ። ይግዝኣካ ንጉሰይ ኢኻ። ከተምልኸካ ትብዓት ሓበነይ፣ ትምክሕተይ ሓይለይ፣ ንስኻ ኢኻ። ከተምልኸካ ኣምላኸይ ኢኻ። ከተምልኸካ፣ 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 ከተምልኸካ ኣምላኸይ ኢኻ፣ ንጉሰይ ኢኻ፣ ንጉሰይ ኢኻ። ከተምልኸካ ኣምላኸይ ኢኻ፣ ይግዝኣካ ንጉሰይ ኢኻ። ከተምልኸካ፣ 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 ከተምልኸካ ኣምላኸይ ኢኻ፣ ይግዝኣካ ንጉሰይ ኢኻ። ከተምልኸካ ኣምላኸይ ኢኻ፣ ይግዝኣካ ንጉሰይ ኢኻ። ከተምልኸካ፣ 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 ከተምልኸካ ኣምላኸይ ኢኻ፣ ይግዝኣካ ንጉሰይ ኢኻ። ከተምልኸካ ትብዓት ሓበነይ፣ ትምክሕተይ ሓይለይ፣ ንስኻ ኢኻ። ከተምልኸካ፣ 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 ከተምልኸካ። ህይወተይ ምንጪ ጎይታ የሱስ ትርጉም ረኺበሉ ምላኸይ ንዓኻ ባህ እናበለኒ ኩልንትና ይበካ። መግለጺ ርከቦን ደረት ናይ ዕቤትካ ክንደይ ትዕቢት እዩ ምውዓል ምስ መንፈስካ መቐረት ህይወተይ ምንጪ ጎይታ የሱስ ትርጉም ረኺበሉ ምውዓለይ ምሳኻ ባህ እናበለኒ ኩልንትና ይህበካ። መግለጺ ርከቦን ደረት ናይ ዕቤትካ ክንደይ ትዕቢት እዩ ምውዓል ምስ መንፈስካ መቐረት ህይወተይ ምንጪ ጎይታ የሱስ ትርጉም ረኺበሉ ምውዓለይ ንዓኻ ባህ እናበለኒ ኩልንትና ይህበካ። ዝበቀልካ የለን፣ ዝበቀልካ የለን፣ ዘይህበካ የለን፣ ዝበቀልካ የለን፣ ዝበቀልካ የለን፣ ዘይህበካ የለን፣ ዝበቀልካ የለን፣ ዝበቀልካ የለን፣ ዘይህበካ የለን፣ ዘይበቀልካ የለን። መቐረት ህይወተይ ምንጪ ጎይታ የሱስ ባህ እናበለኒ ኩልንትና ይህበካ። ዝበቀልካ የለን፣ ዝበቀልካ የሱስ፣ ዘይህበካ የለን፣ ዘይበቀልካ የለን። መቐረት ህይወተይ ምንጪ ጎይታ የሱስ ትርጉም ረኺበሉ ምምላኸይ ንዓኻ ባህ እናበለኒ ኩልንትና ይህበካ። መግለጺ ርከቦን ደረት ናይ ዕቤትካ ክንደይ ትዕቢት እዩ ምዝማር ንዓኻ መቐረት ህይወተይ ምንጪ ጎይታ የሱስ ትርጉም ረኺበሉ ምምላኸይ ንዓኻ ባህ እናበለኒ ኩልንትና ይህበካ። ኣምላኸይ ኢኻ፣ ኣምላኸይ ኢኻ፣ ይግዝኣካ፣ ይግዝኣካ፣ ንጉሰይ ኢኻ፣ ንጉሰይ ኢኻ፣ ፈትየ ኣምልኸካ። ኣምላኸይ ኢኻ፣ ኣምላኸይ ኢኻ፣ ይግዝኣካ፣ ይግዝኣካ፣ ንጉሰይ ኢኻ፣ ንጉሰይ ኢኻ፣ ፈትየ ኣምልኸካ። የሱስ፣ ፈትየ ኣምልኸካ፣ ፈትየ ኣምልኸካ፣ ፈትየ ኣምልኸካ፣ ፈትየ ኣምልኸካ። ጎይታ ተባረኽ። ፈትየ ኣምልኸካ፣ ፈትየ ኣምልኸካ። ጎይታ፣ ጎይታ ንባርኸካ ኣሎና። ጎይታ ንውድሰካ ኣሎና። እቲ ብፍታውና ኣብ ቅድሜኻ ዘምጻናዮ ኣምልኾ፣ እቲ ንዓኻ ክነሕጉስ ዘምጻናዮ ኣምልኾ፣ ብሃይልካ ስለ ዝተቐበልካዮ ንባርኸካ ኣሎና። እግዚኣብሔር ቅዱስ፣ ኣዒንትኻ ንዓና ስለ ዝጥምታ፣ በዚ ንግሆ እዚ ድማ ብኣና ስለ ትሕጎስ፣ እግዚኣብሔር ስለ ዝተሓጎስካ ነመስግነካ ኣሎና። እግዚኣብሔር ቅዱስ፣ ከምቲ ብቃልካ ዝተጻሕፈ፣ ኣብ ኣእዳወይ ወቂጠኪ፣ ቀጽርኺ ድማ ቀሊለዮ እየ ከም ተባህለ፣ እግዚኣብሔር ኣብ ኣእዳውካ ትርእየና፣ ዝወቀጥካና ቅዱስ ህዝቢ፣ ንዓኻ ኣገልገልትኻ ክንከውን ዝመረጽካና ህዝቢ ስለ ዝኾንና፣ በዚ ሰዓት እዚ ነመስግነካ ኣሎና። ተመስገን እግዚኣብሔር ጎይታ፣ ተመስገን እግዚኣብሔር ጎይታ፣ ካባና ባህ ኢልካ ኣምልኾ ስለ ዝተቐበልካ፣ ስለ ዝወሰድካዮ ኣምልኾ፣ ስለ ባህ ዝበለካ እግዚኣብሔር ኣምላኽ ነመስግነካ ኣሎና። ተባረኽ እግዚኣብሔር ቅዱስ። ፈቲና ነምልኸካ፣ ፈቲና ንግዝኣካ ኣሎና። ፈቲና ንግዝኣካ ኣሎና እግዚኣብሔር ቅዱስ። ሃሌሉያ። ፈትየ ኣምልኸካ፣ ፈትየ ኣምልኸካ፣ ፈትየ ኣምልኸካ፣ ፈትየ ኣምልኸካ። ሃሌሉያ። ሃሌሉያ ጎይታ፣ ንባርኸካ፣ ስምካ ነዕብዮ ኣለና እግዚኣብሔር። በዚ ረፍዲ እዚ ኣብ ኣጸድካ ክንርከብ ዝገበርካና ጎይታ ንባርኸካ። ብሩኽ መንፈስ ቅዱስ ኣብ ማእከልና ስለ ዘለኻ፣ በዛ ሰዓት እዚኣ እግዚኣብሔር ብኹሉ ሓይልና፣ ብኹሉ እንትናና፣ ብኹሉ ነፍስና እግዚኣብሔር ንግዝኣካ። እግዚኣብሔር መምጽኢና ዓላማ ንኣኻ ክንወድስ እዩ። ኣብዚ ተረኺብና ዘለና ክንሰግደልካ እዩ እሞ እግዚኣብሔር ንሰግደልካ፣ ነምልኸካ፣ ንውድሰካ እግዚኣብሔር። ንስኻ ዓብዪ ኢኻ እግዚኣብሔር፣ ዓብዪ ኢኻ፣ ዓብዪ ኢኻ እግዚኣብሔር፣ ኩሉ ከኣሊ ኢኻ፣ ኤልሻዳይ ኢኻ እግዚኣብሔር። ነመስግነካ፣ ምስጋና ኩሉ ውሰዶ፣ ኣምልኾና ኩሉ እግዚኣብሔር ተቐበሎ። እግዚኣብሔር ኣምላኽና፣ እዛ መዓልቲ እዚኣ ኣብ ዕድሜና ወሲኽካ ክነምልኸካ ስለ ዘኽኣልካና ነመስግነካ። ሓይሊ ረኺብና ኣብ ኣጸድካ ስለ ዝተረኸብና ጎይታ ተባረኽ። እግዚኣብሔር ፍቕርኻ ኣብ ውሽጥና ይነድድ ስለ ዘሎ ጎይታ ተመስገን። ንስኻ ዘንደድካዮ፣ ንስኻ ዝወላዕካዮ፣ ንስኻ ዝጀመርካዮ ኣብ ልብና ፍቕሪ እተቐመጠ ንኣኻ ኣለና እሞ ኣምላኽ፣ ፍቕርኻ እዩ ዝስሕበና፣ ፍቕርኻ እዩ ዝማርኸና ዘሎ እሞ እግዚኣብሔር፣ ስለቲ ዘለኣለማዊ ዝኾነ ዘይሓልፍ ፍቕርኻ ኣባና ዘሎ ጎይታ፣ በዚ ፍቕሪ እዚ እግዚኣብሔር ምሕረት ጌርካልና፣ ኣድሒንካና፣ ተኺልካና፣ ገንዘብካን ጥሪትካን ርስትኻን ጌርካና ኢኻ እሞ እግዚኣብሔር ክብሪ ንበካ ኣሎና። ጎይታ፣ እዛ ንግሆ እዚኣ፣ እዛ መዓልቲ እዚኣ ብርኽቲ መዓልቲ ግበረልና። እግዚኣብሔር ናይ ፈውሲ መዓልቲ ግበረልና፣ ናይ ምጽንናዕ መዓልቲ ግበረልና። ኣርዑት ዝስበረላ፣ ማእሰርቲ ዝብተኸላ መዓልቲ፣ መዓልቲ ሓርነት ትኹነልና። ጸጋኻ ብሓይሊ ዝፈሰላ፣ ጸጋ ኣብ ልዕሊ ጸጋ እንለብሰላ መዓልቲ ግበረልና። ሕቶታትናን ቁጻራትናን ሕንቅል ሕንቅሊተይናን ኩሉ እግዚኣብሔር ዝፍትሓላ፣ ወጎይታ ፊት ንፊት ንኣኻ ንራኸበላ፣ ጸጋኻን ሓይልኻን እግዚኣብሔር ንዕጠቐላ መዓልቲ ግበረልና። ድምፅኻ እንሰምዓላ፣ ናይ ሰማይ ድምፂ እንሰምዓላ መዓልቲ ግበረልና እግዚኣብሔር። ተባረኸት መዓልቲ ግበረልና። ንኣናን ንዘለናን ንዘርእናን እግዚኣብሔር ናይ በረኸት መዓልቲ ክትገብረልና ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና፣ በዚ ረፍዲ እዚ ብመዝሙር፣ ብውዳሴ፣ ብቕኔ ከነመስግነካ ጸኒሕና። ብልብና ካብ ከናፍር ጥበራ ዘይወፀ እግዚኣብሔር ብሓቂ ብመንፈስ ከነምልኸካ ጸኒሕና። ኣምልኾና ኸኣ ተቐቢልካዮ ኣለኻ። እሙን ኢኻ እግዚኣብሔር። ሕጂ ድማ ካብቲ ዘለና ዝሃብካና ኩሉ መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ሒዝና መጺእና ኣለና። ወእግዚኣብሔር ከም ምዑዝ መስዋዕቲ ጌርካ ንኹሉ ህያባትና ክትቅበሎ፣ ኣብ ልዕሌና መሳኹት ሰማይ ናይ በረኸት ኣፍ ደገ ክትከፍተልና፣ ወሓጢ ዘበለ ኩሉ ክትገንሖ፣ ህይወትና ብበረኸት ከተዕለቕልቖ ድማ ንጽሊ። ጎይታ ክብሪ ተመስገን። ተሪፉ ዘሎ ግዜና ኩሉ ንኣኻ ንበካ። ምሳና ስለ ዘሎኻ ተመስገን ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። ከመይ ቀኒኹም ኩልኻትኩም? እንኳዕ ብደሓን ናብ ቤት እግዚኣብሔር መጻእኩም። እግዚኣብሔር ይመስገን። ኣምላኽ ፍቓዱ ኮይኑ እዛ መዓልቲ እዚኣ ኣብ ዕድሜና ወሲኹ ዕድል ሂቡ ኣብ ኣጸዱ ክንርከብ፣ ገጹ ክንደሊ፣ ድምፁ ክንሰምዕ ፍቓዱ ስለ ዝኾነ ንኣምላኽና ኣዚና ነመስግኖ። ክብሪ ንኣምላኽ ይኹን። እግዚኣብሔር ይመስገን። ዕሽርናን ሞባእናን እናቐልጠፍና ክንህብ ኢና እሞ ድሕሪኡ ናብቲ ዝቕጽል ኣገልግሎትና ክንከይድ ኢና። ክብሪ ንኣምላኽ። ክብሪ ንእግዚኣብሔር ይኹን። ኩልኻትኩም እንኳዕ ብደሓን መጻእኩም። ኣጋይሽ ዘለኹምና መጀመርያ እንኳዕ ደሓን መጻእኩም ክንብል ይፈቱ። ማዘር ኣብረተይ ካባና ተፈልያ ዳርጋ ነዊሕ ግዜ ኮይኑ፣ ብሕማም ምኽንያት ካባና ተፈልያ ሕክምና እውን ብዙሕ ተጓዒዛ መጀመርያ መዓልቲ ኣብ ማእከልና ተረኺባ ኣላ። እግዚኣብሔር ረዲእዋ ንሕማም ሰይሩ ሓራ ስለ ዝገበራ ክብሪ ንኣምላኽ ይኹን። እግዚኣብሔር ኣብ ማእከልና ሰናይ ዝገብር ዘሎ ደጊምና ዶ እንኳዕ ደሓን መጻእኪ ክንብላ ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ምሕረቱ ንዘላለም እዩ። ክብሪ ንኣምላኽ። ሓብትና ለምለም እውን ኣብ ማእከልና ኣላ። ለምለም ሓድጉ እንኳዕ ኣብ ማእከልና ተረኸብኪ። እግዚኣብሔር ይባረኽኪ። ክብሪ ንኣምላኽ። ካልኦት ንመጀመርያ ግዜ ዝመፁ ኣጋይሽ ኣለውና ድዮም? ቢንያም ኣብ ማእከልና ኣሎ። እግዚኣብሔር ይባረኽ። ቢንያም እንኳዕ ደሓን መጻእካ። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ክርስቶስ ትማልን ሎምን ንዘላለም ንሱ እዩ። ክብሪ ንኣምላኽ። ንመጀመርያ ግዜ ዝመፀ ካልእ የብልናን። ክብሪ ንኣምላኽ ይኹን። ቀጺልና እንገብሮ ሎም መዓልቲ ፍሉይ ዝኾነ ነገር ኣለና። እንዳ ሓውና ደበሳይ ሪኢኹሞም ኣለኹም። እቲ ቆልዓ ኸ ኣብዚኣ መጺኡ ሰላም ኢልኩም ኣሎ። ሓፍትና መርሃዊት ኣብ ማእከልና ኣላ። ስለዚ ጠቕሊሎም ተመሊሶምን ኣለዉ። ክብሪ ንኣምላኽ ይኹን። እንኳዕ ደሓን መጻእኩም እስኪ ንበሎ። እግዚኣብሔር ይመስገን። ሎም መዓልቲ ኸዓ ውሉዶም ከወፍዩ መጺኦም ኣለዉ። ምእንቶም ክንጽሊ ኢና፣ ማሕበር ክትጽልያ፣ ንደቆም ከዓ ንኣምላኽ ክንህቦም ኢና። ክብሪ ንጎይታ ይኹን። ናብ ቅድሚት ቅድሚ ምምጽኦም ብዛዕባ ስነ ስርዓት ምውፋይ ህፃናት እንታይ ከም ዝብል ቃል ኣምላኽ ሓፂር ክዛረብ ይደሊ። ክብሪ ንኣምላኽ ይኹን። ሃና ኣደ ሳሙኤል ንውሉዳ ሳሙኤል ናብ ኣምላኽ ከም ዘቕረበቶ ቃል ኣምላኽ ይነግረና። ከምኡውን ማርያምን ዮሴፍን ንየሱስ ክርስቶስ ጎይታና ኣብ ቤት መቕደስ ንኣምላኽ ከም ዝወፈይዎ፣ ከምኡ ድማ በዚ ዘመን እዚ ወለዲ ንውሉዶም ናብ ጎይታ ከምጽእዎምን ንኣምላኽ ክህብዎምን ይግባእ። ምውፋይ ህፃናት ዝያዳ ትርጉም ዝህልዎ እቶም ወለዲ ንደቆም ብፍርሃት እግዚኣብሔርን ብመገዲ ጽድቅን ብሰናይ ተግባርን ብሰናይ ኣኻይዳን ኣብነት ክኾንዎም ከለዉ ጥራይ ከም ዝኾነ ኣባና ጉሁድ ክኸውን ይግባእ። ጎይታና የሱስ ክርስቶስ ባዕሉ ብስጋ ኣብዛ ምድሪ እዚኣ ክመላለስ ከሎ፣ ንህፃናት "ሕደግዎም ናባይ ይምፁ" ኢሉ ኢዱ ኣንቢሩ ከም ዝባረኾም ይነግረና መጽሓፍ ቅዱስ። ኣብ ማርቆስ ምዕራፍ 10 ካብ 13 ጀሚርና ኸነንብብ ከለና፣ ንቆልዑ ድማ ክትንክዮም ናብኡ ኣምጽእዎም። እቶም ደቂ መዛሙርቲ ግና ነቶም ዘምጽእዎም ገንሕዎም። የሱስ እዚ ምስ ረኣየ ኣይፈተወሎምን እሞ፣ "ሕደግዎም፣ ቆልዑ ናባይ ይምጹ፣ መንግስቲ ኣምላኽ ነዞም ከምዚኣቶም ዝበሉ እያ እሞ ኣይትኸልክልዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ" በሎም። ሓቒፉ ኢዱ ኣንቢሩ ባረኾም ይብል። ነዚ መትከል ብምግባር እዩ ስርዓት ምውፋይ ህፃናት ዝፍጸም። ስለዚ ስርዓት ምውፋይ ህፃናት ወለዲ ፈትዮም ንውሉዶም ንኣምላኽ ከም ዝህብዎምን ከም ዝውፍዮዎምን ደኣ እምበር መተካእታ ጥምቀት ማይ ከም ዘይኮነ ኩሉ ምእመን ክፈልጦ ዝግባእ ነገር እዩ። እግዚኣብሔር ብቓሉ ብዛዕባ ቆልዑን ውሉድን ዝተዛረቦ ኣብ ዘዳግም ምዕራፍ 6 ካብ ጥቕሲ 6 ጀሚሩ፣ "እዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ ይኹን።" ቅድም ኣብ ልብኻ ነቶም ወለዲ፣ ድሕሪኡ ኸዓ ንደቅኻ መሃሮም። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከሎኻን ናብ በጥ ምባልካን ናብ ምትንሳእካን ብኡ ተዛረብ ይብል። ኣብ ዘዳግም ምዕራፍ 11 እውን ወሲኹ፣ "እምበኣር እዚ ቃላተይ እዚ ኣብ ልብኹምን ኣብ ነፍስኹምን ኣንብርዎ" ይብል ንወለዲ። "ንምልክት ከኣ ባእዳውኩም እሰርዎ፣ ኣብ መንጎ ኣዒንትኹም ክታብ ይኹን። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከሎኻን ኣብ በጥ ምባልካን ኣብ ምትንሳእካን ብኡ እናተዛረብኩም ንደቅኹም መሃርዎም። ኣብ ልዳት ቤትካን ኣብ ማዕጾኻን ከኣ ጸሓፎ" ይብል። ስለዚ ኩሉ ግዜ ወለዲ ግዜ ይብለይን ክብሉ ከም ዘይብሎም ገይሩ እዩ ቃል ኣምላኽ ኣቐሚጥዎ። ክትከይድ ከለኻ፣ ኮፍ ክትብል ከለኻ፣ ክትድቅስ ከለኻ፣ ኣብ ዝኾነ ኾን ነገር ክትከውን ከለኻ ብኡ ተዛረብ። በቲ ቃል ኣምላኽ፣ በቲ ናይ እግዚኣብሔር ተዛረብ። ንደቅኻ ኣምላኽካ ኣፍልጦም፣ እታ ክኸዱላ ዝግብኦም መገዲ ኣርእዮም ኢሉ ይምህረና። ኣብ ምሳሌ ምዕራፍ 22 ጥቕሲ 6 እውን ቆልዓ እታ ክኸደላ ዝግብኦ መገዲ ኣላምዶ፣ እታ ኣላምዶ ትብል ትሬን ግበሮ። ከምዚ ልክዕ ኣብ ስፖርት ኸይዶም ዝለማመድዎ ንሓደ ነገር ክፈልጥዎ፣ ኣብ ስራሕ ከድና ንሓደ ነገር ክንፈልጦ እንለማመዶ ዓይነት ንደቅና ኸዓ ከምኡ ጌርና ከይዓበዩ ከለዉ፣ ብልምልሞም ከለዉ፣ ንኣሽቱ ከለዉ ክንምህሮም ከም ዝግባአና ይነግረና። ኣላምዶም እሞ እቲ ውላድካ ምስ ኣላመድካዮ፣ ምስ ኣረገ፣ ምስ ዓበየ ካብኣ ኣይከልግስን እዩ ይብለና። ስለዚ ወለዲ ውሉዶም ንኣምላኽ ክውፍዩ ከለዉ፣ ከምቲ ንውሉዶም እታ ርእሶም ከኣ ብዘይተረፍ ከይናሕሰዩ ንኣምላኽ ክውፍዩ ይግባእ። ከምኡ እውን ከምቲ ቃል ኣምላኽ ኣብ ዘዳግም ዝበሎ፣ ሓላፍነት ወሲዶም ብዘይምስልካይ፣ ብዘይ ተስፋ ምቑራጽ ነቲ ሓቂ ቃል ኣምላኽ ክነግርዎም ይግባእ። ከምዚ ዓይነት ዝኾነ ምሃብን ምውፋይን ውሉድ ንኣምላኽ ከኣ ኣምላኽ ዝቕበሎን ኣብ ውሉድ ድማ ፍረ ዘምጽእ፣ ንምስጋና ዝኸውን ፍረን በረኸትን ዘምጽእ ከም ዝኾነ ዘየጠራጥር ሓቂ እዩ። ክብሪ ንኣምላኽ ይኹን። ስለዚ ወለዲ ምስ ውሉዶም ክመጹ እዮም። እንዳ ሓውና ደበሳይ መርሃዊት ምስ ደቆም ክመጹ እዮም እሞ እዚ መትከል ጌርና ነቶም ውሉድ ኣብ ኣምላኽ ከነቕርቦም ኢና። እግዚኣብሔር ከኣ በረኸቱ ኣብ ልዕሊኦም ከፍስስ እዩ። ክብሪ ንኣምላኽ ይኹን። ባዕሉ እዩ ዝመጽእ ዘሎ። ብሩኽ ቆልዓ ክንላለዮም ኢና። ክብሪ ንእግዚኣብሔር። ብዙሕ ስራሕ እዩ ዘለኩም። እዚ መጀመርያ ከመይ ሓዲርኩም? እንኳዕ ብደሓን ጸናሕኩም። ከምታ ዝበልናያ ተመሊስና ኣለና። ስለዚ መብፅዓና ኣይረሳዕናን ማለት እዩ፣ ኣይጠለምናን። እዚ ዓብዪ ጃሽዋ ወይ ድማ እያሱ ይበሃል። እያሱ፣ እዚ ድማ ካሌብ ይበሃል። ዝንእሽቶ 3 ዓመት ቀሪቡ ኣሎ። 14 ወርሒ ገይሩ ኣሎ ካሌብ። እግዚኣብሔር ይመስገን። እያሱን ካሌብን እዮም መፂኦምልና ዘለዉ። ዘመን እያሱን ካሌብን ይግበረልና። ሃሌሉያ። እያሱን ካሌብን ተባዓት ኣገልገልቲ፣ ንኣምላኽ ዝርእዩ እምበር ንሰብ ዘይርእዩ፣ ንኣምላኽ ዝርእዩ እምበር ንኹነታት ዘይርእዩ እዮም። እያሱ መራሒ፣ ካሌብ ከዓ ናይ እምነት ጅግና። ክብሪ ንኣምላኽ ይኹን። ሓደ ሓደ ሕቶታት ክሓቶም እየ ንወለዲ እሞ ድሕሪኡ ሓቢርና ሓፍ ኢልና ክንጽልየሎም ኢና። እግዚኣብሔር ይመስገን። ነዞም ህፃናት ንምውፋይ ፍቓደኛታት ካብ ኮንኩም እዘን ዝስዕባ ሕቶታት ክትምልሱለይ ኢኹም። እዞም ህፃናት እያሱን ካሌብን ህያብ እግዚኣብሔር እዮም እሞ ንእግዚኣብሔር ዶ ልባዊ ምስጋና ተቕርቡ? ኣሜን። ሎሚ ነዞም ህፃናት መሊስኩም ዶ ነቲ ዝሃበኩም እግዚኣብሔር ትውፍይዎም? ሎሚ ወለዲ ከም ምዃንኩም መጠን ነዞም ህፃናት ብናይ ጎይታ ተግሳጽን ምኽርን ዶ ከተዕብይዎም ቃል ትኣትዉ? እንሆ እዞም ህፃናት እዚኣቶም ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክረኽቡ ዶ ትከታተልዎም? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እምንቶ እዩ። ውላድኩም ዝግባእ ኣርኣያ መታን ክትኮኑ ነቲ ክርስትያናዊ ህይወት ብቕንዕና ክትነብሩ ብውን ክትመላለሱ ከዓ ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎም። ብዝቐልጠፈ እዋን ከዓ ነእጋሮም ናብ መገዲ ጽድቂ፣ ናብ መገዲ ምድሓን ምርሕወን። ኩሉ ሳዕ ከዓ ናብ ቤት እግዚኣብሔር ኣምጽእዎም። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ ይኹን። እግዚኣብሔር ይመስገን። ሓፍ ክንብል ኢና እሞ ኢድና ዘርጊሕና ኣብ ልዕሊኦም በረኸት ከነንብር ኢና። እግዚኣብሔር ይመስገን። ሕቑፍኩሞም ከለኹም ክንጽሊ ኢና። ክብርን ጎይታ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ሎሚ እዞም ወለዲ እዚኦም ንውሉዶም ንኣምላኽ ክህቡ እግዚኣብሔር ከም ዝወሰኑ፣ ንሕና ድማ ምስኦም ሓቢርና ንኢያሱን ንካሌብን እግዚኣብሔር ኣብ ቅድሜኻ ነቕርቦም ኣሎና። እግዚኣብሔር ጎይታ ሰራዊት ዘመን ህይወቶም ኣብ ቅድሚኦም ዘሎ ኩሉ እግዚኣብሔር ኣምላኽ ንስኻ ከም መራሒ ኮይንካ ክትመርሖም፣ ካብ ኩሉ ክፉእ ክትሕልዎም፣ እግዚኣብሔር ጎይታ ሰራዊት ካብ ናይ ጸላይ ሓሳብ ክትስውሮም፣ ብበረኸትካ ከተዕለቕልቖም፣ ጸጋ ኣብ ልዕሊ ጸጋ ክትህቦም ንጽሊ ኣሎና። እዞም ቆልዑ እዚኦም ብጥበብን ብጸጋን ብቑመትን ይዕበዩ። ክፉእ ኣይተንክዮም እግዚኣብሔር። ንኣኻ ዝኾኑ ኮይኖም ይዕበዩ ኣምላኽ። እግዚኣብሔር ኣምላኽና ብኣጸድካ ይተኸሉ። ከም ፈራይ ወይኒ ኣብ ቤትካ ይኹኑ፣ ከም ልሙዕ ስየ ኣብ ኣጸድካ ይተኸሉ። ከም ዘይወድቕ ጽኑዕ ጽሕዲ ሊባኖስ ኮይኖም ኣብ ቤትካ ይተኸሉ። እግዚኣብሔር ካብ ቤትካ ንባርኾም ኣለና፣ ብሩኻት ይኹኑ። እግዚኣብሔር ኣምላኽና ንወለዲ ድማ ጎይታ እዞም ህፃናት እዚኣቶም ከዕብይዎም ቀሊል ኣይኮነን እሞ ሓይልን ጸጋን ደገፍን ክትኮኖም ንጽሊ ኣሎና። ጥበብ ንወለዲ ሃብ፣ ሓይሊ ንወለዲ ሃብ፣ ወእግዚኣብሔር ምስትውዓል ንወለዲ ሃብ። ከዕብይዎም ክኽእሉ ከምቲ ናትካን ከም ፍቓድካን ገይሮም ከዕብይዎም ክኽእሉስ ኦ ህያው መንፈስ ቅዱስ ኣይትፈለዮም። ኩሉ ግዜ ምስኦም ኩን። ኣብቲ ጥበብ ክጎድሎም ዝረኣኻዮም ግዜ ኣብቲ ነቓዕ ንስኻ ደው በል። ጎይታ ሰራዊት ኣቦ ነመስግነካ፣ ኣሕዋት ስለ ዝሃብካና ከዓ ንባርኸካ። ንቤተሰብ ኩሉ ንባረኽ ብስምካ። ጸሎትና ስለ ዝሰማዕካ ተመስገን ብስም ኢየሱስ። ኣሜን። ክብሪ ንኣምላኽ ይኹን። እግዚኣብሔር ይባረኽኩም። ኣሜን። እግዚኣብሔር ይመስገን። ገለ መተንባህታታት ኣለዋኒ፣ ንዕአን ምስ በልኩ ናብ ቃል እግዚኣብሔር ክንከይድ ኢና። እግዚኣብሔር ይመስገን። እግዚኣብሔር ሰናይ እዩ። ኣብቲ ካላንደርና ቁሩብ ምልውዋጥ ጌርና ኣለና። እቲ ዝሃብናኩም ካላንደር እንደገና ሪቫይዝ ጌርና ኣለና። እቲ መዓልቲ መዓልቲ ሒዝዎ ዝመጽእ ነገር ብዙሕ ስለ ዝኾነ ክንቀያይር ተገዲድና ኣለና ማለት እዩ። ስለዚ ኣብዚ ወርሒ እዚ ኣብ ጁላይ 26 ጁላይ ስጋዕ ኦገስት 1 ናይ ኢንዲያና ኮንፈረንስ ስለ ዘሎ ብዙሓት ኣሕዋት ናብቲ ፕሮግራም ይኸዱና እዮም ማለት እዩ። ኣብ ኦገስት 4ን 8ን ግና እቲ ኮንፈረንስ ተዳልዩልና ዘሎ ክኸውን እዩ። ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት ሓሙሽተ መዓልቲ ኢና ፕሮግራም ክንገብር። ክልተ ኣገልገልቲ እዮም ዝመፁና ዘለዉ፣ ሓውና ፓስተር ይስሐቅን ሓውና ፓስተር ዮናታን ኣብርሃምን እዮም ዝመፁ ዘለዉ። ስለዚ ረቡዕ ምሸት፣ ሓሙስ ምሸት፣ ዓርቢ ምሸት፣ ቀዳም ምሸት፣ ሰንበት ንግሆ ብተኸታታሊ ክህልወና እዩ። ትምህርቲ፣ ኣምልኾ፣ ጸሎት ክህልወና እዩ። ስለዚ ኣብ መደብኩም ኣትዎ። እታ ናይ ፒክኒክ ግዜ ብጁላይ ዝነበረት ኣሕሊፍናያ ኣለና። ኣብ ኦገስት 22 እያ እታ ፒክኒክ ክትህልወና። ከምኡ እውን ኦገስት 28 ንሰብ ሓዳር ዝኸውን ሰለስተ ወርሓዊ ትምህርቲ ኣሎና። ሰፕተምበር 6 ድማኒ ኩሉ ግዜ እታ ቀዳመይቲ ናይ መስከረም ሰሙን ብምልእታ ስለ ሃገርና እንጽልየላ እንጾመላ ግዜ እያ። እሞ እሳ እውን ሓዝዋ ኢኹም። እዛ ናይ ሰፕተምበር 6 ኣብ ሙሉእ ዓለም ዘለዉ ኣመንቲ ብሕብረት እንጽልየላ ግዜ እያ። ድሕሪኡ ሰፕተምበር 30 ክሳዕ ኦክቶበር 3 ንሕና መገሻ ክንገይሽ ኢና። እቲ ዓመታዊ ናይ ማሕበር ክርስቶስ ኣኼባ ኣሎና። ኦክቶበር 14ን 17ን ከዓ ኣብኣ እውን ተቐይራ ዘላ ናይ ኣሓት ዓመታዊ ኮንፈረንስ ኣብ ኦክቶበር 14 ኢና ክንገብራ ማለት እዩ። ኖቨምበር 27 ትምህርቲ ሰብ ሓዳር ኣለና። ዲሰምበር 11 ከዓ ዓመታዊ ናይ ኣባላት ኣኼባ ኣለና። እታ ዓመት ከምዚ ጌርና ሰሊዕናያ ኣለና። ከምኡ ኮይና ክትጸንዓልና ክሳዕ መወዳእታ ከዓ ንኣምላኽና ንምሕጸኖ። እታ ፒክኒክ ናብኡ ምስጋራ ምናልባት ምስዚ ዘሎ ዌዘር ሽዑ ሕሽ ዝበለ ክኸውን እዩ ኢልና ተስፋ ንገብር ማለት እዩ። ክብሪ ንኣምላኽ። ካልእ ሓንቲ መጽሓፍ ተሓቲማ ወፂኣ ኣላ። ማሕበር ህያው ኣምላኽ ብዛዕባ ቤተ ክርስቲያን ትዛረብ፣ ብሓውና ፓስተር ይስሐቅ ሃይለኣብ በራኺ ዝተጻሕፈት እያ። ዋጋ 20 ቅርሺ እያ። ኣዝያ መሃሪት፣ እተዕጥቐካ፣ ጥራይ ኣንቢብካያ ትሓልፍ ዘይኮነስ ኩሉ ግዜ መጽሓፍ ቅዱስካ ከተንብብ ከለኻ እውን ኣብ ጎኒ ትገብራ፣ ከም ሪፈረንስ እውን ትጥቀመላ። ዕሙቕ ዝበለ ትምህርቲ ብዛዕባ ቤተ ክርስቲያን ጽሒፉ ኣሎ። ገዚእና ንባረኸላ፣ ገዚእና እውን ንሰባት ንሃባ፣ ንብዙሕ ነገር ከተቕንዕ ትኽእል ከም ዝኾነት እታ መጽሓፍ ርእየያ ኣለኹ። ንዓና ኣብዚ ናይ ማሕበር ክርስቶስ ዓመት ዓመት ክንከይድ ከለና ብተኸታታሊ ዝተምሃርናያ መጽሓፍ እያ ማለት እዩ። ስለዚ ብጣዕሚ ብጽፉፍ ዝኾነ ምድላው ተዳለወት ስለ ዝኾነት ኩላህና ዓዲግና ነንብባ። ምንባብ ብዙሕ ኣብ ናህና ኣብ ኤርትራውያን ብዙሕ መጽሓፍ ዘንብብ የለን። ምስማዕ ኢና ንፉዓት ምስልን፣ ሲዲ ንሰምዕ ኢና፣ መዝሙር ወይ ቪድዮ። መጽሓፍ ኮፍ ኢልካ ምንባብ ግን ብዙሕ ኣይኮንናን። እዞም ኣብዚ ዓዲ ዝዓበዩ ደቅና እንተርኢናዮም ከም ስርዓት ካብ ህፃንነቶም ኣትሒዝካ ናይ ምንባብ ልምዲ ክህልዎም እናገበርካ ኢኻ ተዕብዮም። ምንባብ ከዓኒ ኣዝዩ ኣዝዩ ዝሃንጸካን ዘለብመካን እዩ። ኣብ ቤት ትምህርቲ ከለና እንታይ ይብሉና ነይሮም? "If you don't read, don't lead." ዘይተንብብ እንተኾንካ ኣይትምራሕ። መራሒ ክትከውን እንተኾንካ እስከ ተንብብ ኣለካ ይብሉና ነይሮም። ስለዚ ንህይወትና ዝጠቅም ስለ ዝኾነ መጽሓፍቲ ዝሃንጸና ብሉጽ ዝኾነ መጽሓፍቲ፣ ኩሉ መጽሓፍቲ እንተዘይኮነ ብሉጽ ዝኾነ ጸሓፊኡ መን ምዃኑ ኣስተውዒልና እንተንበብና ንህይወትና ክንህነጽ ንኽእል ኢና እሞ ገዚእኩም ኣንብብዋ፣ ተምሃሩላ። እግዚኣብሔር ይባርኽኩም። ግዜና እናኸደ ስለ ዝኾነ ካብቲ ዘለናዮ ሓፍ ኢልና ሕጂ ናብቲ ብጎይታ እተዳለወልና ቃል ክንከይድ ኢና። መጽሓፍ ቅዱስና ሒዝና ሓደ ኣዋጅ ክንእውጅ ኢና። ኩሉ ግዜ ንእውጆ ኣዋጅ። ክብሪ ንኣምላኽ ይኹን። ኩላትና ብሓደ ድምፂ ብሓደ ኣፍ ኮይንና እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላትና ደው ኢልና ከለና፣ እቶም ንኽእል ማለት እዩ፣ ኣብ ትንቢት ዮናስ ምዕራፍ 4 ከነንብብ ኢና እሞ፣ ኣብቲ ዝሓለፈ ዝጀመርናዮ ትምህርትና ክንቅጽሎ ኢና። ክብሪ ንኣምላኽ። ትንቢት ዮናስ 4ይ ምዕራፍ ካብ ጥቕሲ 1 ስጋዕ 11 ብምሉኡ ከንብቦ እየ እናቐልጠፍኩ። ግናኸ እዚ ንዮናስ ኣዝዩ ኣጉሃዮ፣ ኮረየ እውን። ናብ እግዚኣብሔር ጸለየ፣ በለ ድማ፣ "ኦ እግዚኣብሔር፣ እልምነካ ኣለኹ፣ እቲ ኣብ ሃገረይ ከለኹ እተዛረብክዎስ እዚ ዶ ኣይኮነን? መሓርን ርሕሩሕን ንኹራ ደንጓይን በዓል ዓቢ ሳህልን ንእኩይ እትጠዓሰሉን ኣምላኽ ከም ዝኾንካ ስለ ዝፈለጥኩ፣ ስለዚ እየ ቀዲመ ናብ ተርሴስ ዝሃደምኩ። ኦ እግዚኣብሔር፣ እምበኣርሲ ሕጂ ካብ ብህይወት ምንባር ሙማት ይሕሸኒ እሞ እልምነካ ኣለኹ፣ ንነፍሰይ ካባይ ውሰዳ።" እግዚኣብሔር ድማ፣ "ብምኹራይካስ ጽቡቕ ዶ ትገብር ኣሎኻ?" በሎ። ዮናስ ከኣ ካብታ ከተማ ወጸ፣ ኣብ ወገን ምብራቕ እታ ከተማ ተቐመጠ። ኣብኣ ንርእሱ ዳስ ገበረ። ነታ ከተማ ዝወርዳ ክርኢ ድማ ኣብ ትሕቲኡ ኣብ ጽላል ተቐመጠ። እግዚኣብሔር ኣምላኽ ከኣ ንዮናስ ርእሱ ከተጽልሎ እሞ ካብ ሕሰሙ ከተናግፎ ኢሉ ጉልዒ ኣዳለወ። ኣብ ልዕሊኡ ድማ ኣዕበያ። ዮናስ እውን በታ ጉልዒ ኣዝዩ ተሓጐሰ። ግናኸ ንጽብሒቱ ምስ ወግሐ፣ ኣምላኽ ሓሰኻ ኣዳለወ። ንሱ ኸኣ ነታ ጉልዒ ወቕዓ እሞ ነቐጸት። ጸሓይ ምስ በረቐ ድማ ኣምላኽ ውዑይ ንፋስ ምብራቕ ኣዳለወ። ጸሓይ ከኣ ንዮናስ ክሳዕ ዘሕለሉ ርእሱ ወቕዓቶ። ንሱ እውን ካብ ብህይወት ምንባርሲ ሙማት ይሕሸኒ ኢሉ ንነፍሱ ሞት ለመነላ። ኣምላኽ ከኣ ንዮናስ፣ "በታ ጉልዒ ክትቁጣዕ ዶ ይግብኣካ እዩ?" በሎ። ንሱ ድማ፣ "ክሳዕ ሞት ክቁጣዕ እኳ ይግብኣኒ እዩ" በለ። እግዚኣብሔር ከኣ በሎ፣ "ንስኻ በታ ዘይደኸምካላን ዘይዕበኻያን ብሓንቲ ለይቲ ዝበቖለት ብሓንቲ ለይቲ ድማ ዝጠፍአት ጉልዒ ጉየኻ። ኣነኸ ነታ ዓባይ ከተማ ነነዌ የማኖም ካብ ጸጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሕ እንስሳን ዘለውዎ ዶ ኣይርሕርሓላን እየ?" በለ። ክብሪ ንኣምላኽ ይኹን። ንጸሊ ሓጺር ጸሎት። እግዚኣብሔር ኣምላኽና፣ በዚ ንግሆ እዚ ድማ እግዚኣብሔር ብቓልካ ከተስንቐና፣ እግዚኣብሔር ውሽጥና ብቓልካ ክትመልኦ ብስም ኢየሱስ ንጽሊ ኣሎና። ሕያው መንፈስ ቅዱስ ሎም ብቓልካ ተዛረበና። ኩሎም ደቅኺ ካብ እግዚኣብሔር ክመሃሩ እዮም ተባሂሉ ተጻሒፉ ከም ዘሎ እግዚኣብሔር መሃረና። እቲ ብእግዚኣብሔር ተማህረ ጥራይ እዩ ናባይ ዝመጽእ ኢልካ የሱስ ክርስቶስ። ብእግዚኣብሔር ተማህሩ ሰባት ክንከውን፣ ብእግዚኣብሔር ተተንከፉ ሰባት ክንከውን፣ ቃልካ ንፈልጥ ሰባት ክንከውን፣ ብርሃንካ ዝመልኣና፣ ብብርሃን ቃልካ እተመልኣና ሰባት ክንከውን ስሎሚ ብርሃንካ ኣብርሃልና፣ ብርሃን ቃልካ ስደደልና። እግዚኣብሔር ንልብና ስምዓዮ፣ ተዛረበና። እግዚኣብሔር ኣይትሕለፈና፣ ዕሽሽ ኣይትበለና። ሎሚ ንግሆ እግዚኣብሔር ተዛሪብካና፣ ሰሚዕናካ፣ ብኣኻ ተሓጒስና፣ ባህ ኢሉና ክንወጽእ ክትረድኣና ንጽሊ። ምግልሃጥ ቃልካ ኣብ ማእከልና ይኹን። ንቓልካ ግልሃልና፣ ምስጢር ቃልካ ርእየና። እግዚኣብሔር ኩሉ ክብሪ ንኣኻ ንበካ፣ ምሳና ስለ ዘሎኻ ተመስገን። ብሽም የሱስ ኣሜን። ላና ኣብ ዘለናዮ ኮፍ ክንብል ኢና። ኣብ ዝሓለፈ ዝረኣናዮ ባህሪ እግዚኣብሔር ኢና ንርኢ ዘለና። ንእግዚኣብሔር እንፈልጦ ብኸመይ መገዲ እዩ ዝብል ሕቶ ሓቲትና ክንምልስ ከለና፣ ብቆመና መልክዑ ንእግዚኣብሔር ክንፈልጦ ኣይንኽእልን ኢና። ንእግዚኣብሔር ክንፈልጦ ግና እንኽእል ብባህሪ እዩ። እግዚኣብሔር ብባህሪ እዩ ዝፍለጥ ኢልና ተዛሪብና ኣለና። ካብቲ ዝረኣናዮ ባህርያቱ በብሓደ እናጸብጸብና ክንከይድ ከለና፣ መጀመርያ እግዚኣብሔር ዘለኣለማዊ፣ ኢንፋይናይት እዩ ኢልና ተዛሪብና። ድሕሪኡ እግዚኣብሔር ዘይልወጥ እዩ፣ ኣይልወጥን እዩ እግዚኣብሔር ከኣ ኢልና ተዛሪብና። እግዚኣብሔር ኣይልወጥን እዩ። እቲ ሳልሳይ ዝረኣናዮ እግዚኣብሔር ሰልፍ ሳፍሸንት እዩ። እግዚኣብሔር ብርእሱ ዝሓድር ኣምላኽ እዩ ኢልና። ኣምላኽ ገለ ከም ዝጨንቆ ሰብ ኣየገልግሎን እዩ። እግዚኣብሔር ሙሉእ እዩ፣ ኩሉ ናቱ እዩ። እንተዝጎድሎ እኳ፣ እንተዝጎድለኒ እኳ ኣይነግረካን እየ፣ ኩሉ ናተይ እዩ ዝበለ ኣምላኽ እግዚኣብሔር ብርእሱ ዝሓድር ሃብታም ኣምላኽ ከም ዝኾነ ካብ ሪቕ ሃብቱ ከም ዝባረኸና ርኢና። እቲ ራብዓይ ዝረኣናዮ ዝሓለፈ ሕጂ እውን ንቕጽሎ፣ እቲ ናይ እግዚኣብሔር ባህሪ እግዚኣብሔር ፍቕሪ እዩ ኢልና ኢና ንርኢ ዘለና ማለት እዩ። ካብ ኩሉ ንላዕሊ እግዚኣብሔር ዝፍለጠሉ ባህሪ፣ ባህሪ ፍቕሪ እዩ። እቲ ፍቕሪ ዝብል ነገር እዩ እቲ ዝለዓለ ጎሊሑ ዝረአ ናይ እግዚኣብሔር ባህሪ እንሪኦ ፍቕሪ እዩ። እግዚኣብሔር ንደቂ እስራኤል እውን ክግለጽ ከሎ መብዛሕትኡ ግዜ ዝተገለጸሎም ብባህሪ ፍቕሩ ከም ዝኾነ ኢና ንርኢ። ደቂ እስራኤል ድማ ነዚ ነገር እዚ እግዚኣብሔር ብፍቕሩ ከም ዝመጾም፣ እግዚኣብሔር ፍቕሪ ከም ዝኾነ ንደቂ እስራኤል ከዓ ርዱእ እዩ ነይሩ። ሓደ ግዜ እኳ ብባሪኡ ኤርምያስ ገይሩ ክንደይ ከም ዘፍቅሮም እግዚኣብሔር ክገልጸሎም ከሎ ንደቂ እስራኤል ከምዚ ኢልዎም። ኣብ ኤርምያስ ምዕራፍ 31፣ "በቲ ግዜ እቲ ኣነ ኣምላኽ ኩላቶም ዓለት እስራኤል ክኸውን እየ፣ ንሳቶም ድማ ህዝበይ ክኾኑ እዮም" ይብል እግዚኣብሔር። እግዚኣብሔር ከምዚ ይብል ኣሎ፣ "እቲ ካብ ሰይፊ ዘምለጠ ኣብ በረኻ ጸጋ ረኸበ። ንእስራኤል ከዕርፎ ኸይድ ኣለኹ።" ጥቕሲ 3፣ "እግዚኣብሔር ካብ ርሑቕ ተራእየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸዓ ብምሕረት ሰሓብኩኺ፣ ኣቲ ድንግል እስራኤል፣ ከም ብሓድሽ ክሃንጸኪ እሞ ክትህነጺ ኢኺ፣ ከም ብሓድሽ ድማ ብኸበሮ ኣጋይጽኪ ብሳዕስዒት ሕጉሳት ክትወፂ ኢኺ" ኢሉ እግዚኣብሔር ብርሑቕ ተራእዩ ብናይ ዘለኣለም ፍቕሩ ንእስራኤል ከም ዝሰሓቦ ፍቕሪ እግዚኣብሔር እዩ ኣብ እስራኤል ዝተገልጸ። ኣብ መሃልየ መሃልይ ኣብቲ ናይ መዝሙራት መዝሙር ተባሂሉ ዝጽዋዕ እታ ሹላማዊት ሰበይቲ ንሰሎሞን ትብሎ ኸላ፣ "ፍትወይሲ ሰንደቕ ዕላምኡ ኣብ ልዕለይ ፍቕሪ እዩ" ኢላ። ምልክቱ ምሳይ ከም ዘሎ ፍትወይ ምልክቱ ዝፍለጠሉ ሰንደቕ ዕላምኡ እቲ ባህሪኡ መንነቱ ዝንገረሉ ኣብ ልዕለይሲ ፍቕሪ እዩ። ሹላማዊት ናይ እስራኤል ምሳሌ እያ። ሰሎሞን ከዓ ናይ ያህዌ እግዚኣብሔር ምሳሌ እዩ። እግዚኣብሔርስ ኣብ ልዕለይ ዕላምኡ ፍቕሪ እዩ። ሰንደቕ ዕላምኡ ኣብ ልዕለይ ፍቕሪ እዩ። ኣብ ሓድሽ ኪዳን እውን እንተርኢናዮ ኣብ ቤተ ክርስቲያን እግዚኣብሔር ሰንደቕ ዕላምኡ ሰንደቕ ፍቕሪ እዩ ዘለዎ። ክብሪ ንኣምላኽ ይኹን። ስለዚ ማእለያ ዘይብሉ ፍቕሪ ዘለዎ ኣምላኽ፣ ኩሉ እንትንኡ ፍቕሪ ዝኾነ ኣምላኽ ኢና እነምልኽ፣ እንፈልጦ ድማ ንኣምላኽ ብፍቕሪ እዩ። ኣምላኽ ንሰብ ዘለዎ ፍቕሪ ብዝተፈላለየ መገዲ ገሊጽዎ ኣሎ። ኣብ መጽሓፍ ቅዱስ ተጻሒፉልና ኣሎ። ንኣምላኽ ብባህርያቱ ኢና ንፈልጦ ኢልና ኣሎና። እቲ ጎሊሑ እንሪኦ ኣምላኽ ክፍለጠሉ ዝደሊ ባህርያቱ እቲ ባህሪ ፍቕሩ እዩ። እቲ ቀንዲ ኣምላኽ ሰባት ቅድሚ ዝኣገረ ብፍቕሩ ክፈልጥዎ ወይ ብፍቕሩ ክፍለጥ ዝደሊ ከም ዝኾነ እዩ መጽሓፍ ቅዱስ ዝነግረና። መስቀል ክርስቶስ እውን እዚ እዩ ዘርእየና። እግዚኣብሔር ሓደ ኢሉ ንኣዳም ክፈጥሮ ከሎ ብፍቕሩ እዩ ፈጢርዎ። ናይ ፍቕሩ ዒላማ ክኸውን ወይ ፍቕሩ ዘፍስሰሉ መፍሰስ ፍቕሩ ክኸውን እዩ። ከፍቅሮ ኢሉ እዩ ንኣዳም ንሰብ ዝፈጠሮ። እግዚኣብሔር ክፈጥር ከሎ ሰብ ብፍቕሪ ተደሪኹ ይፈጢሩ። ክፈጥሮ ከሎ ከፍቅሮ ኢሉ ይፈጢርዎ። ናይ ፍቕሩ መፍሰሲ፣ ናይ ፍቕሩ ዒላማ፣ ታርጌት ናይ ፍቕሩ ክገብሮ ኢሉ እዩ ፈጢርዎ። ፍሉይ ፍቕሪ ንሰብ ከም ዘለዎ እዩ ቃል ኣምላኽ ዝነግረና። ሓለፋ መላእኽቲ፣ ሓለፋ ካልእ ኩሉ ፍጥረት እግዚኣብሔር ዝፈትዎን ዘፍቅሮን ንኣዳም ምዃኑ ነጊሩ ኣሎ። ካብ ኩሉ ንላዕሊ ካብ መላእኽቲ ቁሩብ ዝተታሕተ ሰብ፣ ድሓር ግን ብፍቕሪ ኣምላኽ ልዕሊ መላእኽቲ ኣብ የማን ኣምላኽ ምስ የሱስ ክርስቶስ ዝተቐመጠ፣ ካብ መላእኽቲ ንሓደ እግዚኣብሔር "ኣፍቅረካ እየ፣ ምእንታኻ ህይወተይ ክህብ እየ" ዝበሎ ካብ መላእኽቲ ንወላ ሓደ የለን። ንሰብ ግና "ኣፍቅረካ እየ፣ ኢልዎ። ንሰብ ኣዝዩ ከም ዘፍቅሮ ኸዓ ነጊሩ። ክፈጥሮ ትሒዙ እግዚኣብሔር ንኣዳም ብፍቕሪ ከም ዝፈጠሮ፣ ናይ ፍቕሪ ዒላምኡ ከም ዝገበሮ፣ ፍቕሩ ዘፍስሰሉ ነገር ከም ዝገበሮ ንርኢ። ክሳዕ እታ እተባረኸት ተስፋ ምጽኣት ወዲ ኣምላኽ፣ ክሳዕ እታ ፍጽምቲ መንግስቲ ኣምላኽ ትመጽእ፣ ኣምላኽ ንሰብ ዘለዎ ፍቕሪ ብፍጹም ኣይልወጥን እዩ። ኣምላኽ ብፍቕሩ ኣይልወጥን እዩ። ኣብታ መንግስቲ ዘለኣለም እውን ሰብ ብፍቕሪ ኣምላኽ እዩ ክነብር፣ ኣብ ፍቕሪ ኣምላኽ እዩ ክነብር። ብዛዕባ እዚ ዝተረድአ ሃዋርያ ጳውሎስ ብዛዕባ ፍቕሪ ከምዚ ኢሉ ተዛሪቡ ኣሎ። ኣብ ሰማይ ምስ ከድና ኣብ ፍቕሪ ኣምላኽ ኢና ክንነብር። ኣብዚ ኸለና ኣብ ፍቕሪ ኣምላኽ ንነብር። ነገር ተደምዲሙ፣ ዓለም ምስ ሓለፈት፣ ኩሉ ምስ ተወድአ፣ ምስ ተዛዘመ፣ እቲ ንጽበዮ ዘለና ተስፋና ዝኾነ ወዲ ኣምላኽ የሱስ ክርስቶስ ምስ ተገልጸ፣ እታ ንጽበያ ዘለና መንግስቲ ኣምላኽ እውን ምስ መጸት፣ ምስ ኣምላኽ ክንነብር ከለና ኣብ ፍቕሩ ንነብር፣ ብፍቕሩ ንነብር። ካልእ ኩሉ ዘየለ ክኸውን እዩ። እታ ንዘለኣለም ጸኒዓ ትነብር ግና ፍቕሪ ኣምላኽ እያ። ሃዋርያ ጳውሎስ ክዛረብ ከሎ፣ "ፍቕሪ ኸቶ ኣይተቋርጽን እያ" ኢሉ፣ ትንቢት እንተሎ ንሱ ክሰዓር እዩ። ምዝራብ ቋንቋታት እንተሎ ንሱ ክውዳእ እዩ። ፍልጠት እንተሎ እውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከዓ ንንበ። ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ። ከም ቆልዓ ሓሰብኩ፣ ሰብኣይ ምስ ኮንኩ ግና ነቲ ነገር ቆልዓ ሓደግኩ። ሕጅስ መረጸን ዋግዋጎ ንርኢ ኣሎና። ሕጂ ሽዑ ግና ገጽ ንገጽ ክንርኢ ኢና እሞ ሕጂ ምቃል እፈልጥ ኣለኹ። ሽዑ ግና ከምቲ እተፈለጥክዎ ክፈልጥ እየ ምስ በለ ኣብ 13፣ ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ ኢሉ። እታ ፍቕሪ ከም ዘይትመውት ዘለኣለማዊት ከም ዝኾነት፣ ተስፋ ኣሎ፣ እቲ ተስፋ ምስ ተረኽበ እቲ ተስፋ ክውዳእ እዩ። እምነት ኣሎ፣ እቲ እምነት ከዓ እቲ ዝእመን ምስ ተታሕዘ እቲ እምነት እውን ክውዳእ እዩ። እቲ እምነት ነቲ ተስፋ ርግጽ ምግባር ዝበሎ፣ እቲ ተስፋ እንድሕር ዘየለ እቲ እምነት ከዓ የለን። እቲ ተስፋ እንድሕር ተጨቢጡ እቲ እምነት እውን ኣየድልን እዩ። እምነትን ተስፋን ከይተረፈ እኳ ከቋርጻ እየን። ትንቢት ክውዳእ እዩ፣ ፍልጠት ክውዳእ እዩ፣ ኩሉ ዘሎ ዝበሃል ክውዳእ እዩ። ንዘለኣለም በይና ተሪፋ እትነብር ግና ፍቕሪ እያ። እዛ ፍቕሪ እዚኣ ውሕጅ ከጥሕላ ዘይክእል፣ ሲኦል ዘይሕይላ፣ ዓባይ ዝኾነት ፍቕሪ፣ ዘለኣለማዊት ፍቕሪ፣ ናይ ኣምላኽ ዝኾነት ፍቕሪ። ኣምላኽ ፍቕሪ እዩ ኢልዎ ዮሃንስ ኣብኡ ንረኽባ። ፍቕሪ ናይ መወዳእታ ናይ እግዚኣብሔር ፍቕሪ እያ፣ ማለት ንዘለኣለም እትነብር። በዛ ፍቕሪ እዚኣ ኣፍቂሩና፣ ኣድሒኑና። በዛ ፍቕሪ እዚኣ ኣፍቂሩና፣ ጸዊዕና፣ ጻድቃን ክንከውን ብደም ወዱ ሓጺቡ ብቕዓት ሂቡና። እዛ ፍቕሩ እዚኣ ዘለኣለማዊት እያ፣ ኣይትልወጥን እያ። በዛ ሕጂ ዘፍቅረና ዘሎ ፍቕሪ ክንነብር ኢና። ኣብ ሰማይ ምስ ከድና ኸዓ በዛ ፍቕሪ እዚኣ ኢና ንነብር። ኣብ ሰማይ ምስ ከድና ኣብዛ ፍቕሪ እዚኣ ኢና ንነብር። ንኣምላኽ ወረስቱ ኢሉና ኣሎ። ነቲ ፍቕሪ ዝተባህለ ኣምላኽ ክንወርሶ ኢና። ንክርስቶስ መዋርስቱ ኮይንና ኸዓ ንዘለኣለም ክንነብር ኢና። ክብሪ ንኣምላኽ ይኹን። ስለዚ ዘገርም ነገር እግዚኣብሔር ዝፍለጠሉ እቲ ዓብይን ቀዳማይን ባህሪኡ ባህሪ ፍቕሪ እዩ ማለት እዩ። ሃዋርያ ዮሃንስ ብሰለስተ ቃላት ገይሩ ብዘገርም ነገር ብዛዕባ ባህርያት እግዚኣብሔር ኣምላኽ ፍቕሪ እዩ ኢሉ ገሊጽዎ። ኣምላኽ ፍቕሪ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ፍቕሪ ኮይኑ ፍቕሩ ንሰብ ዘርኣየሉ መገድታት ኣብ ዝሓለፈ ሓደ ኣርባዕተ ነጥብታት ርኢና ነርና። ገለ ዝተረፋ ስለ ዘለዋ ንዓኣተን ከኣ ሎሚ ክንርእየን ይደሊ። ኣምላኽ ንሰብ ፍቕሩ ዝገለጸሉ ወይ ፍቕሩ ዝገልጸሉ መገድታት ኣሎ። በቲ ሓባራዊ ጸጋ ተባሂሉ ዝጽዋዕ ኮመን ግሬስ፣ እግዚኣብሔር ኣምላኽ ንሰብ ፍቕሩ ከም ዝገለጸሉ ኣብ ቃል ኣምላኽ ተጻሒፉልና ኣሎ። በቲ ኮመን ግሬስ እግዚኣብሔር ንኹሉ ፍጥረቱ እንታይ ይገብሮ እዩ? የፍቅሮ እዩ፣ ይፈትዎ እዩ። ኣብ መዝሙር ዳዊት 145 እቲ ፍቕሪ እግዚኣብሔር ዝተገለጸሉ ሓደ መገዲ ርሕራሐ እዩ። ርሕራሐ ኣብቲ ናይ እንግሊዝኛ ላቪንግ ካይንድነስ ይብሎ፣ ኣብቲ ናይ ትግርኛ ኸዓ ሳህሊ እግዚኣብሔር፣ ሳህሊ ይብሎ። እዚ ነገር እዚ ክትምርምሮ ከለኻ ዘገርም ክንክን ናይ ኣምላኽ ንሰብ እዩ ዘርኢ። እግዚኣብሔር ንሰብ ከም ዝከናኸኖ፣ ነቲ ሓጥእ፣ ነቲ ጻድቕ ሰብ ዝበሃል እግዚኣብሔር በቲ ሓባራዊ ጸጋ፣ ኮመን ግሬስ፣ ንኹሉ ሰብ ሓልዮቱ ዘደንቕ እዩ። ንሰብ ጥራይ ዘይኮነ፣ ንእንስሳ ከይተረፈ፣ ንዕዋፍ ሰማይ፣ ንኹሉ ለመምታ፣ ነቲ ዝፈጠሮ ዘበለ ኩሉ እግዚኣብሔር ብሳህሉ ከም ዝመጾ ቃል ኣምላኽ ይነግረና። እዚ ዘማራይ ኣብዚ ጽሒፍዎ ዘሎ ብዛዕባ ሳህሊ እግዚኣብሔር ኣብ ምዕራፍ 36 መዝሙር ዳዊት፣ መዐቀኒ ሳህሊ እግዚኣብሔር እንታይ ከም ዝኾነስ ዝዕቅነሉ መገዲ ጠፊእዎ። ክዝምር ከሎ እንታይ ከም ዝበለ እንተርኢና ኣብ ጥቕሲ 5፣ "ዎ እግዚኣብሔር፣ ሳህልኻሲ ክሳዕ ሰማያት እዩ" ኢልዎ። ሳህሊ እግዚኣብሔር ክሳዕ ሰማያት እዩ። ክሳዕ ሰማይ ኣይኮነን፣ ክሳዕ ሰማያት እዩ ዝብል ዘሎ፣ ነስተውዕለሉ። ክሳዕ ሰማያት እዩ ሳህሉ ክብል ከሎስ ኣብ ሰለስቲኡ ሰማይ ተባሂሉ ዝጽዋዕ ሳህሊ እግዚኣብሔር መሊኡ ከም ዘሎ፣ ነቲ ኣትሞስፌር ኣብ ምድሪ ዘሎ ቀዳማይ ሰማይ ሳህሊ እግዚኣብሔር መሊእዎ ኣሎ። ነቲ ካልኣይ ሰማይ መላእኽቲ ዝነብሩሉ ቦታ ሳህሊ እግዚኣብሔር መሊእዎ ኣሎ። ነቲ ሳልሳይ ሰማይ ህላውነት ኣምላኽ ዘለዎ ተባሂሉ ዝጽዋዕ ኣብ ሳልሳይ ቦታ እውን ሳህሊ እግዚኣብሔር መሊእ። ርሕራሐ እግዚኣብሔር ሲ ኣብ ሰማየ ሰማያትን ኣብ ሰማይን ኣብ ምድርን ኣብ ኩሉ ሳህሊ እግዚኣብሔር መሊኡ ከም ዘሎ ንርኢ። ፀሓይ ፍቕሪ እግዚኣብሔር ተዘንቱ፣ ፀሓይ ሳህሊ እግዚኣብሔር ተዘንቱ፣ ወርሒ ሳህሊ እግዚኣብሔር ተዘንቱ፣ ኩሉ ፍጡር ሳህሊ እግዚኣብሔር የዘንቱ። እንስሳታት ክንሪኦም ከለና እኳ ከይተረፉ ሳህሊ እግዚኣብሔር የዘንቱ። ኣብ ገዛና ድሙ ኣላህና፣ እቲ ዘለዋ ፍቕሪ ክትርኢ ከለኻ፣ እቲ ክንክን ክትደሊ ከላ፣ መሊሳ ድማ ኣብ ሰብ መፅያ ከዓ እቲ ናታ ኤክስፕሬሽን ኦፍ ላቭ ክትርኢ ከለኻ፣ ዋት፣ ሳህሊ እግዚኣብሔር ኣብ ኩሉ ተገሊጹ ኣሎ። ሓልዮት እግዚኣብሔር፣ ርሕራሐ እግዚኣብሔር ክዕቅኖ ከሎ ዝዘመራይ፣ ሳህልኻሲ ክሳዕ ሰማያት እዩ ምስ በለ፣ እምንነትካ እውን ኢሉ ኣሎ። እምነትካ ኣይኮነን፣ እምንነትካ። እምንነትካ ማለት ፌዝፉልነስ። እግዚኣብሔር እሙን፣ እቲ ሳህሉ ርሕራሒኡ ሎሚ ተጀሚሩ ጽባሕ ዘቋርጽ፣ ጉስነት እግዚኣብሔር ናይ ሶኒ፣ ጉስነት እግዚኣብሔር ናይ ሶሉስ በበይኑ ዘይኮነ፣ እግዚኣብሔር እምንነቱ ዓቢ ከም ዝኾነ፣ እምንነቱ ክሳዕ ደመናታት ይበጽሕ፣ መዐቀኒ ዘይብሉ እምንነት፣ ፌዝፉልነስ ናይ ኣምላኽ። ኩሉ ክጠልም፣ መሬት ክጠልም፣ ሰብ ክጠልም፣ ወይዘር ክለዋወጥ፣ ካልእ ነገራት ክኸውን ከሎስ፣ እምንነት ኣምላኽ ግና ካብ ፍቕሩ እተላዕለ እግዚኣብሔር ዘለኣለማዊ እሙን ኣምላኽ ከም ዝኾነ ኢና ንርኢ። እግዚኣብሔር ሎሚ ከምዚ፣ ጽባሕ ከኣ ከምቲ ኣይከውንን እዩ። እሙን እዩ፣ ፌዝፉል እዩ፣ ብሳህሉ እሙን እዩ። ሎሚ ራሕሪሑልካስ ጽባሕ ከኣ ጭክነልካ ኣይኮነን። ርሕራሒኡ ንዘለኣለም ከም ዝኾነ ይነግር። ጽድቁ ኸኣ ከም ኣኽራን ኣምላኽ እዩ። ፍርድታቱ ገፊሕ እዩ ኸኣ፣ እግዚኣብሔር ፍትሓዊ ከም ዝኾነ ይዛረብ። ነቲ ጭቁን ከም ዝድንግጸሉ፣ ነቲ እተረግጸ፣ ነቲ ድኻ ከም ዝድንግጸሉ፣ ፍትሒ ከም ዘውጻሉ፣ ጽድቁ ክብል ከሎ ሂዝ ጃስትስ፣ ፍርዱ ክብል ከሎ ጃስት ዝኾነ፣ ብጀካ እግዚኣብሔር ኣብ ሰማይ ኮነ ኣብ ምድሪ ካልእ ጃስት ዝኾነ ክንረክብ፣ ጻድቕ ዝኾነ ክንረክብ ኣይንኽእልን ኢና። ፍትሓዊ ዝኾነ እግዚኣብሔር ጥራይ እዩ። ፍትሒ ከምጹልና ኢልና ዝተጸጋዕናዮም ሰባት ረገጽትና ኮይኖም ክርከቡ ከም ዝኽእሉ፣ እዚ ኣብ ኩላህና ምዝራብ ዘየድልዮ ሓቂ እዩ። እግዚኣብሔር ግና ሎሚ እሙን፣ ጽባሕ እሙን፣ ንዘለኣለም እሙን እዩ፣ ካብ ፍቕሩ ዝተላዕለ። ድሕሪኡ "ጎይታየ፣ ንሰብን እንስሳን ትባልሆ ኢኻ" ኢሉ። ንሰብን እንስሳን፣ ኮመን ግሬስ፣ ፍቕሪ እግዚኣብሔር ኢና ኣብዚ ምዕራፍ እዚ ንሪኦ። ንእንስሳን ንሰብን እግዚኣብሔር ከም ዝከናኸን። ዋ ኣምላኽ፣ ሳህልኻ ክንደይ ክቡር እዩ። ደቂ ሰብ ከኣ ኣብ ትሕቲ ጽላል ኣኽናፍካ ይጽግዑ፣ ብሰብሒ ቤትካ ይጸግቡ፣ ካብ ከውሒ ባህታኻ ተስትዮም። ናይ ህይወት ፈልፋሊ ኣባኻ እዩ እሞ፣ ብብርሃንካስ ብርሃን ንርኢ ኣለና። እዚ ኮመን ግሬስ እዩ ንኹሉ ሰብ፣ ንዝኣምን ንዘይኣምን እግዚኣብሔር ሳህሉ ዓቢ ከም ዝኾነ ይነግር። ኣብ መዝሙር ዳዊት 145 ካብ ጥቕሲ 14 እንተርኢና እውን እግዚኣብሔር ንኹሉ ሰናይ እዩ። እግዚኣብሔር ንኹሉ፣ እቲ ንኹሉ ዝብል ንድኻ ንሃብታም ንሓጥእ ንጻድቕ ንኹሉ እግዚኣብሔር ሳህሉ ዘይውዳእ ከም ዝኾነ ርሕራሕሪኡ ኸዓ ኣብ ኩሉ ግብርታቱ እዩ። እግዚኣብሔር ነቶም ዝወደቑ ኩሎም ይድግፎም፣ ነቶም ለጠቕ ዝበሉ ኩሎም የልዕሎም። ኣዒንቲ ኩሎም ንኣኻ ይጽበያ፣ ንስኻ እውን በብግዚኡ ምግቦም ትህቦም። ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ ኢሉ ናይ እግዚኣብሔር ሳህሊ ካብ ፍቕሩ ተላዕለ። እዚ ሳህሉ ፍቕሩ ዘርእየና ከም ዝኾነ ፍቕሩ ብሳህሉ ይገልጾ እዩ ማለት እዩ። ክብሪ ንኣምላኽ ይኹን። ኣብ ወንጌል ማቴዎስ ጎይታናን መድሓኒናን ኢየሱስ ክርስቶስ ንሱ ንኽፉኣትን ንሕያዋትን ፀሓይ የብርቕ፣ ንጻድቃንን ንሓጥኣንን ድማ ዝናም የዝንም ኢሉ ፍቕሪ እግዚኣብሔር ንኹሉ ብሳህሉ ከም ዝግለጽ ይነግረና። ኣብቲ ናይ ዮናስ ዛንታ ዘንበብናዮ ምልስ ኢልና እንተርኢና እውን ሳህሊ እግዚኣብሔር ኣብኡ፣ ፍቕሪ እግዚኣብሔር ኣብኡ ንርኢ። ዮናስ ከዓ ኣብታ ከተማ ወፀ ይብለና ኣብ ጥቕሲ 5፣ ኣብ ወገን ምብራቕ እታ ከተማ ተቐመጠ፣ ኣብኡ ንርእሱ ዳስ ገበረ፣ ነታ ከተማ ዝወርዳ ክርኢ ድማ ኣብ ትሕቲኣ ኣብ ጽላል ተቐመጠ። ዘገርም እዩ ናይ ወዲ ሰብ ባህሪ። ናይ ወዲ ሰብ ባህሪ ዘገርም እዩ። እግዚኣብሔርን ዮናስን፣ ነቢ ዮናስን እግዚኣብሔርን ፊት ንፊት ኣመናጺርና ንረኣዮም። ነቢ ዮናስ ዝደልዮ እንታይ እዩ? ነነዌ ግልብጥ ክትብል። እግዚኣብሔር ግን ክትግልበጥ ኣይኮነን ዮናስ ልኢኽዎ። እግዚኣብሔር ንነነዌ ከም ዘፍቅራ ነጊሩ። ምንም እኳ ኣበሰኛታት እንተኾኑ፣ ንኣምላኽ ሓዲጎም ደድሕሪ ካልኦት ጣዖታት እንተኸዱ፣ ንዓሳን ንኻልእ ዓይነት ጣዖታትን ክሰግዱን ከምልኹን ክዓጥኑን ኣዝዮም ኣብ ተበላሸወ ኣብ ዝኸፍአ ሓጢኣት ኣትዮም እንተነበሩ፣ ክሪኦም ከሎ ጸልኦም ስለ ዝነበረ ዮናስ እንታይ ኢሉ? "ግልብጥ ይበሉ" ኢሉ። እግዚኣብሔር ግን ኣይግልበጡን እዮም። ኣይግልበጡን እዮም። ክነግሮ ከሎ እቲ ኤክስፕሬሽን ናይ ኣምላኽ ኣዝዩ ዘገርም እዩ። ኣብ ጥቕሲ 9 ኣምላኽ ከዓ ንዮናስ "በታ ጉልዒ ክትቁጣዕ ዶ ይግባኣካ እዩ? ኣይፀዓርካላን፣ መፅያ ፅሊላትካ።" ሳህሊ እግዚኣብሔር። እግዚኣብሔር መፅለሊ ገይሩልካ፣ ሓሰኻ ልኢኹካ፣ ሓሰኻ ከዓ ይእዘዞ እዩ። እግዚኣብሔር ዘይእዘዞ የለን። ማዕበል ይእዘዞ፣ ሓሰኻ ይእዘዞ፣ ኩሉ ይእዘዞ። ኣብ ዝሓለፈ ግብሪ ሃዋርያት ምዕራፍ 12 ክንመሃር ከለና ብዛዕባ ሄሮዶስ ምስ ኣምላኽ ዝለዓዓሉ፣ ንኣምላኽ ዝገዳደርዎ፣ ንኣምላኽ ዝተሃላለኽዎ ውዒሎም ሓዲሮም እግዚኣብሔር ጻድቕ ስለ ዝኾነ ይፈርድ እዩ ክንብል ከለና፣ ሄሮዶስ ነታ ቤተ ክርስቲያን ክትንክፋ ክብሪ እግዚኣብሔር ክሰርቕ ምስ ጀመረ እንታይ ከም ዝኾነ ክነግረና ሓሰኻ ኣዚዙ። መልኣኽ እግዚኣብሔር መጺኡ ቀዘፎ ይብለና እሞ ሓሳኹ በሊዖሞ ከም ዝሞተ፣ ሓሙሽተ መዓልቲ ዝኣክል ሓሳኹ እናበልዕዎ ከም ዝሞተ ሄሮዶስ ንርኢ ነርና ማለት እዩ። ሓሳኹ ተኣዚዞም፣ "ኪዱ ቅተልዎ" ኢልዎም እግዚኣብሔር። ሓሳኹ ከዓ ተኣዚዞም። ኣብዚ ከዓ ሓሰኻ ክእዝዝ ከሎ ንርኢ እግዚኣብሔር ኤልሻዳይ ኣምላኽ እዩ። ኩሉ ከኣሊ ኣምላኽ እዩ። ኩሉ ዝእዘዞ ኣምላኽ እዩ። ንበረኸትካ ዝእዝዞም ተኣዚዞም ንበረኸትካ ይኾኑ ማለት እዩ። እግዚኣብሔር ልዕሊ ኩሉ እዩ። ኣብዚ ንሪኦ ከዓ እቲ ሳህሊ እግዚኣብሔር፣ እቲ ፍቕሪ እግዚኣብሔር ንነነዌ ከመይ ከም ዝነበረ ንርኢ። ዮናስ "ክቁጣዕ ዶ ይግባኣካ እዩ?" ንሱ ድማ "ክሳዕ ሞት እኳ ክቁጣዕ ይግባኣኒ" እዩ በለ። እግዚኣብሔር ከዓ በሉ፣ "ንስኻ በታ ዘይደኸምካላ ዘይዕበኻያ ብሓንቲ መዓልቲ ዝበቆለት ብሓንቲ ለይቲ ድማ ዝሃጎጎት ጉልዒ ጉሂኻ። ኣነ ኸ?" እግዚኣብሔር ይድንግጽ እዩ። ፍቕሩ መወዳእታ ይብሉን። ኣነ ኸ ነታ ዓባይ ከተማ ነነዌ የማኖም ካብ ጸጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰባት ብዙሓት እንስሳ ከዓ ዘለውዋ ከተማስ ነቲ ህዝብስ ኣይርሕርሓሎን ዶ? ርሕርሐ እግዚኣብሔር ኣብቲ ኮመን ግሬስ ርሕርሐ እግዚኣብሔር ንሓጣንን ንጻድቃንን ብፍቕሩ ከም ዝግለጽ ኢና ንርኢ። ክብሪ ንኣምላኽ ይኹን። ኣምላኽ ርሕርሕ እዩ እስኪ ንበል። ርሕራሒኡ ዘደንቕ እዩ። እዚ ድማ ካብ ፍቕሩ እዩ፣ ካብ ፍቕሩ ዝተላዕለ እዩ። እግዚኣብሔር ፍቕሪ ስለ ዝኾነ ርሕራሐ እዩ። ጽልእ እተመልአ ክርሕርሕ ይኽእል ድዩ? ኣይክእልን። እግዚኣብሔር ግን ኩሉ እንትንኡ ፍቕሪ ስለ ዝኾነ ርሕራሒኡ ነቶም ዘፍቅርዎን ነቶም ዝጸልእዎን፣ ነቶም መገዱ ዝመላለሱን ነቶም መገዱ ዘይመላለሱ። ዓለም ክንሪኣ ከለና ዝሳኽዓላ ብዙሕ ነገር ክኸውን፣ ነቶም ዘይኣምንዎ ክኸውን ክንርኢ ከለና ሳህሊ እግዚኣብሔር ኢና ንርኢ። ደረት ዘይብሉ ሳህሊ እግዚኣብሔር፣ ንኹሉ ዝኸውን ሳህሊ እግዚኣብሔር ንርኢ። እቲ ካልኣይ እግዚኣብሔር ፍቕሩ ዝገለጸሉ መገዲ ብሳህሉ ኢልና ኣለና ብርሕራሒኡ። እቲ ካልኣይ መገዲ ኸዓ ንቁጥዕኡ ብምድንጓይ፣ እግዚኣብሔር ቁጥዕኡ ብምድንጓዩ፣ ኣብቲ ቁጥዕኡ ምድንጓይ እንሪኦ እንታይ እዩ? ፍቕሩ እዩ። እግዚኣብሔር ስለ ዘፍቅረካስ ቁጥዑ እንታይ ይገብር? የደንጉ። ከም ቅጽበት ዓይኒ ቁጥዑ ነዲዱ ከሎስ እቲ ቁጥዑ ኣባኻ የውርዶ። እግዚኣብሔር ሓጢኣት ክትገብር ከለኻስ ኣይኮርን ማለት ኣይኮነን፣ ኣይቁጣዕን ማለት ኣይኮነን። ተቆጢዑ ግን ኣየጥፍኣካን እዩ ሽዑን ንሽዑን። ተቆጢዑ ግን ከም ዘየለኻ ኣይገብረካን እዩ። እቲ ቁጥዑስ ብትዕግስቱ ይሕዞ። ኮርዩ ተናዲዱ ከሎ ሞት ይግባኣካ ምዃኑ ብጽድቁ ክፈርደካ ኣብ ውሽጡ ዝነድድ ከሎስ ንቁጥዑ ግን የደንጉዮ፣ የደንጉዮ። ትዕግስቲ ኣምላኽ ማእለያ ዘይብሉ እዩ። ትዕግስቲ ኣምላኽ ኣዝዩ ዘገርም እዩ። ስለዚ ፍቕሪ ኣምላኽ ኣብቲ ምድንጓይ ቁጥዑ ይግለጽ። ቁጥዑ ዘደንጉዮስ ብፍቕሩ እዩ። ስለ ዝፈትወካስ ከጥፍኣካ ኣይደልን። ስለ ዘፍቅረካስ ኣቆጢዕካዮ ከለኻስ ነቕቲ ቁጥዑ ይዓቑሮ፣ ይዓቑሮ። ንሰብ ተቆጢዕዎ ከሎ ከጥፍኦ ዝግብኦ ከሎ ከምቲ ዮናስ ዝበሎ ኣጥፍኣዮም፣ ገልብጦም፣ ሓዊ ካብ ሰማይ ስደድ ዘብል ኩነታት ከሎስ እግዚኣብሔር ግን ሓዊ ይሰድድን። ዮሃንስን ያዕቆብን ኣሕዋት ንየሱስ ክርስቶስ ከምቲ ኤልያስ ዝገበሮ ክንገብር ግደፈና፣ እዚኣቶም ሲ በቃ ካብ ሰማይ ሓዊ ክንጽውዕ እሞ ውድእ ከብሎም። እንታይ ከም ትልምኑስ ኣይትፈልጡን ኢኹም። ንሶም እውን ኩሎም ሓጥኣን እዮም ኣብኡ ዘለዉ፣ ኩሎም። ቁጣው እግዚኣብሔር ተገሊጹ ክነድድ እሞ ሽዑን ንሽዑን ክኸውን ኣባና ዘይኮነ ክኸውን ከሎ ኣብ ካልእ ከምኡ ክኸውን ኢና ንደሊ። እግዚኣብሔር ግን ንቁጥዕኡ የደንጉዮ፣ የደንጉዮ። ዘገርም ኣብ ዘፍጥረት ምዕራፍ 15 ኣብርሃም መስዋእቲ ምስ ኣቕረበ ኣብቲ መሰዊኢ ሓዊ እግዚኣብሔር ነቲ መሰዊኢ ክሓልፎ ከሎ ግብ ዝበለ ጸልማት ለይቲ እግዚኣብሔር ንኣብርሃም ዘፍርሕ ራእይ ኣርእይዎ። ኣብርሃም፣ ኣብርሃም ኢሉ፣ ንህዝብኻ ባሮት ኮይኖም 400 ዓመት ክግዝኡ እዮም። ድሓር ኣብኡ ዝበሎ ቃል ዓመፅ ኣመራውያን ገና ክሳዕ ሕጂ ኣይመልአን እሞ፣ ዓመፅ ኣመራውያን ይዕምፁ ኣለዉ። ግን ብትዕግስቲ፣ እቲ ዓመፅ ኣመራውያን ናይ እግዚኣብሔር ትዕግስቲ ኣብኡ ንሪኦ፣ እቲ ፍቕሪ እግዚኣብሔር 400 ዓመት ንኣሞራውያን ተጸቢዎም ቁጥዑ ከይገለጸ። 400 ዓመት። ኣብዚ ኸዓ እንታይ ንርኢ? እግዚኣብሔር ፍቕሪ ከም ዝኾነ። እግዚኣብሔር ቁጥዑኡ ብምድንጓዩ ፍቕሩ ይገልጽ። ኣብ ግብረ ሐዋርያት ምዕራፍ 17 ከምዚ ኢሉ ኣሎ፣ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንሰብ ንስሓ ይስበኽ ኣሎ። ነዚ ቁጥዑኡ ደንጊዎ ዘሎ ጎይታ፣ ቁጥዑኡ ዘይገለጸ፣ ኣብ መወዳእታ ዘይበጽሐ ንምንታይ እዩ እንተልና፣ ፍቕሪ ስለ ዝኾነ። እግዚኣብሔር ኣብ ሮሜ ክዛረበና ከሎ፣ ምዕራፍ 3 ጥቕሲ 25፣ ንኡ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት፣ ትዕግስቲ ኣምላኽ እተገብረ ሓጢኣት ክብል ከሎ፣ እግዚኣብሔር ሓጢኣት እናተገብረስ ስጉምቲ ከይወሰደ ተዓጊሱ፣ ተዓጊሱ ቁጥዑኡ ከይለኣኸ ነዊሕ ዘመን ንብኣሽሓት ዝቁጸር ዓመታት ትዕግስቲ እግዚኣብሔር ንቁጥዑኡ ጼርዎ ከም ዝጸንሐ ይዛረብ። እዚ ኸዓ ብፍቕሪ እዩ። ድሓር ግን ይሕለፍ ሓደጎ ምስ በለ፣ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ንየሱስ ከም ዘቖሞ ይዛረብ። ቁጥዓ እግዚኣብሔር ተዓቒሩ ን4000 ዓመት ተዓቒሩ ጸኒሑስ፣ ኣብ መወዳእታ ግና ኣብ መስቀል ከም ዝፈሰሰ፣ ፍቕሩ ከም ተገልጸ ኢና ንርኢ። ኣብ ራእይ ዮሃንስ ምዕራፍ 2 ንትያትራ ትበሃል ቤተ ክርስቲያን ቁጥዑኡ ከም ዘደንጉየ ኣብኡ ንርኢ። ምእንቲ ክትንስሑ ኢለ፣ ምእንቲ ክትንሳሕ ኢለሲ ግዜ ሂበያ፣ እታ ግዜ ሂበያ ትብል። እግዚኣብሔር ግዜ ዝህብ ብፍቕሩ እዩ ማለት እዩ። ንባቢሎን ኣብታ ትያትራ ትበሃል ቤተ ክርስቲያን ናይ ኤዛቤል መንፈስ ኣብ ውሽጢ ኣትዩ ብዙሕ ነገራት እናኾነስ እግዚኣብሔር ግዜ ሂብ ኣለኹ ክትምለስ፣ እታ ቤተ ክርስቲያን ክትምለስ፣ ተዘይተመለሰት ግን ኣብ ዓራት ሕማም ከውድቓ እየ ኢሉ ክዛረብ። ግዜ ሂበያስ ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን ንብለና ኣብ ራእይ ዮሃንስ። ግዜ ሂበያ። እግዚኣብሔር ግዜ ይህብ፣ 10 ዓመት ይህብ፣ 20 ዓመት ይህብ፣ 30 ዓመት ይህብ፣ 50 ዓመት ይህብ። እቲ ምድንጓይ ቁጥዕኡስ ፍቕሩ ዝገልጽ ምዃኑ፣ ፍቕሩ ዝገልጸሉ መገዲ እንታይ እዩ? ቁጥዕኡ ብምድንጓይ። ገለ ሰባት ብኡ ንብኡ ክወስዶም ኢኻ ትደሊ፣ በቲ ግብሮም፣ በቲ ኩነታቶም፣ በቲ ዘውርድዎ ግፍዒ ብኡ ንብኡ ክወስዶም ትደሊ። ከምዚ ናይ ሄሮዶስ ብሓደ ግዜ ብሓሰኻ ተበሊዖም። እግዚኣብሔር ግን ሓደ እዩ። ነንመዓልቱ ዕድል ይህብ። እቲ ፍቕሩ ይግድዶ። ንቁጥዕኡ የደንጉዮ፣ ንቁጥዕኡ ይሕዞ። ይኸይድ፣ ይጽበ። ንስሓ ክሳዕ ዝመጽእ፣ ምምላስ ክሳዕ ዝኸውን ይጽበ እግዚኣብሔር። ንኣብርሃም ከምኡ ኢልዎ፣ ሶዶምን ጎሞራን ክንደይ መዓልቲ ሂቡ። እግዚኣብሔር፣ ኣብርሃም ንእግዚኣብሔርን ክዘራረብ ከሎ ከተጥፍኦ፣ ሶዶምን ጎሞራን ከተጥፍኦ፣ ነቲ ጻድቕ ምስቲ ሓጥእ ለኪምካ ከተጥፍእ፣ እዝስ ኣብ እግዚኣብሔር ኣይከውንን እዩ፣ ኣይኹን። 50 ጻድቃን የለውን፣ 40 ጻድቃን የለውን፣ 30፣ 20፣ 10 የለውን። ምእንቶም ኢለ ስምዕ፣ ምእንቶም እግዚኣብሔር ንኽርኡ ይዓቕሮ፣ ንፍርዱ ይዓቕሮ፣ ብትዕግስቱ ይድንጉ፣ ንቁጥዓ፣ ንኹራ ደንጓይ፣ በዓል ዓቢ ሳህሊ እግዚኣብሔር። ክብሪ ንኣምላኽ ይኹን። ከምዚ ኢሞሽናል ሰብ ፈንጠር ፈንጠር ዝብል፣ ከምኡ ይኮነን እግዚኣብሔር። ሓደ ነገር ርአ ኢሉ ጥዋዕዋዕ ዝብል ዓይነት፣ እዚ ሓደ ነገር ክገብር ዝህንደድ ዓይነት፣ ሓራቕ ዓይነት፣ ከምኡ ዓይነት ኣይኮነን እግዚኣብሔር። እግዚኣብሔር ፍቕሪ እዩ። እግዚኣብሔር ፍቕሪ እዩ። ኩላና እስኪ ንበል፣ እግዚኣብሔር ፍቕሪ እዩ። ብምድንጓይ ቁጥዕኡ ፍቕሩ ይገልጽ። እቲ ሳልሳይ ፍቕሩ ዝገልጸሉ መገዲ ድማ በቲ ቅድሚ ቁጥዕኡ ዝህቦ መጠንቀቕታ። እቲ መጠንቀቕታ ፍቕሪ ኣምላኽ እዩ ዝገልጽ። እቲ ፍርዲ ይመጽእ ኣሎ፣ ተጠንቀቕ ይብል እግዚኣብሔር። እቲ ቁጥዓ ይመጽእ ኣሎ፣ ተጠንቀቕ እናበለ እግዚኣብሔር ይዛረብ። ኣብ መጽሓፍ ቅዱስ ክንርኢ ከለና ባዕሉ መጽሓፍ ቅዱስ ናይ ፍቕሪ ደብዳቤ እዩ። ካብ ኣምላኽ ናይ ፍቕሪ ደብዳቤ ንሰብ መጽሓፍ ቅዱስ እዩ። መጽሓፍ ቅዱስ ከነንብብ ከለና ብዙሕ መጠንቀቕታታት ተጻሒፉ ንረክብ። ኣብ ኤርምያስ ምዕራፍ 7 እግዚኣብሔር ዝተዛረቦ መጠንቀቕታ ንደቂ እስራኤል ኣሎ። ኣብ ሻብዓይ ምዕራፍ ካብ 11፣ እዛ ብስመይ እተሰሜት ቤት ዶ ኣብ ቅድሚ ዓይንኹም በዓቲ ጓሓሉት ኮነት? እንሆ ኣነ ባዕለይ ርእየ ይብል እግዚኣብሔር። እምበኣርሲ ናብታ ቅድም ስመይ ዘሕደርኩላ ስፍራ ናብ ሲሎ ኪዱ እሞ ብሰሪ እከይ ህዝበይ እስራኤል ከመይ ከም ዝገበርክዋ ጠምቱ። እግዚኣብሔር ከምዚ ይብል ኣሎ፣ ሕጂ ኸኣ እዚ ኩሉ ግብርታት እዚ ጌርኩምሲ ኣንጊሄ ተንሲኤ ነጊረኩም፣ ተዛሪበኩም፣ ኣይሰማዕኩምን፣ እናጸዋዕኩኹም ድማ ኣይመለስኩምን ኢኹም እሞ፣ ስለዚ ኸኣ ነዛ ብስመይ እተሰሜት ንስኻትኩም እውን እትውከልዋ ዘለኹም ቤት ንኣኻትኩምን ነቦታትኩምን ዝሃብክዋ ስፍራ ከምቲ ኣብ ሲሎ ዝገበርክዋ ክገብራ እየ ይብል። ንሲሎ፣ ሺሎ ዝበሃል ቦታ እቲ ቅድም ታቦት እግዚኣብሔር ዝነበረሉ ቅዱስ ቦታ ተባሂሉ ዝጽዋዕ ኣብ ምድሪ እስራኤል እዩ። ደሓር እዩ ሰሎሞን ምስ ነገሰ ካብ ሺሎ ነቲ ቤት መቕደስ ናብ የሩሳሌም እትይዎ ማለት እዩ። ስለዚ ሺሎ እግዚኣብሔር ዝርከበሉ ቦታ፣ ቅዱስ ቦታ እዩ ነይሩ። ንኣምላኽ ምእዛዝ ስለ ዝኣበዩ፣ መጠንቀቕታ ኸኣ ምስማዕ ስለ ዝኣበዩ፣ ናቡከደነጾር ንጉስ ባቢሎን መጺኡ ንዓኣቶም ከም ዝወሰዶም እሞ ንሺሎ ነታ ማሕደሩ ክትከውን መሪጽዋ ዝነበረ እግዚኣብሔር ከም ዘዕነዋ። ስለዚ እንታይ ይብሎም ኣሎ? ነቶም ኣብ የሩሳሌም ዘለዉ፣ ኣብ ደቡብ ዘለዉ፣ ኣብ ይሁዳ ዘለዉ ህዝቡ ንሺሎ ኸይድኩም ረኣይዋ። ምስማዕ ስለ ዝኣበየትንሲ ንሺሎ ዝገበርክዋ ረኣዩ እሞ ተመለሱ። እንተ ዘይተመለስኩም ከምቲ ንሺሎ ዝገበርክዋ ንየሩሳሌም ከኣ ክገብራ እየ። መጠንቀቕታ። ነቢያት ኣፍ እግዚኣብሔር ኮይኖም መጠንቀቕታ ዝነግሩ እዮም። ነቢያት መግለጺ ፍቕሪ እግዚኣብሔር እዮም። ሰበኽቲ መግለጺ ፍቕሪ እግዚኣብሔር እዮም። መጽሓፍ ቅዱስ መግለጺ ፍቕሪ እግዚኣብሔር እዩ። መለበሚ ክኸውን እዩ መጽሓፍ ቅዱስ ተጻሒፉ ተዋሂቡና። ኣብ 22 እንተሪእና ኤርምያስ ዝሃቦ መጠንቀቕታ ብዙሕ ስለ ዝኾነ ሕልፍ ሕልፍ እናበልኩ ከንብቦ እየ። ኣብ ጥቕሲ 22 ኣብ ምዕራፍ 7 መሊሱ ከምዚ ይብል፣ በታ ኣብ ነቦታትኩም ካብ ግብጺ ከውጽኦም ከለኹ ብናይ ዝሓርር መስዋእትን መስዋእቲ ሕሩድን ኣይተዛረብክዎምን ኣይኣዘዝክዎምን ድማ። ዝኣዘዝክዎም እዚ ደኣ እዩ፣ ድምፀይ ስምዑ፣ ኣነ ኸዓ ኣምላኽኩም ክኸውን እየ። ንኣኻትኩም ድማ ህዝበይ ክትኮኑ፣ ንስኻትኩም ድማ ህዝበይ ክትኮኑኒ ኢኹም። ጽቡቕ እንተ ክትረኽቡ እውን፣ ምእንቲ ክትረኽቡ እውን፣ በቲ ኣነ ዝኣዘዝክዎ ዘበለ ኩሉ መገድታት ትመላለሱ። ግናኸ ብምኽሪ ርእሶም በቲ ክፉእ ህልኽ ልቦም እንዳኣኸዱ፣ ኣብ ክንዲ ንቕድሚት ምድፋእ ድማ ንድሕሪት ኣቢሎም ተመልሱ እምበር፣ ንኣይስ ኣይሰምዑንን። ኣእዛኖም ድማ ኣባይ ጽን ኣይበላን። ካብታ ኣቦታቶም ካብ ምድሪ ግብፂ ዝወፁላ መዓልቲ ክሳዕ ሎሚ ኩላቶም ግዙኣተይ ነቢያት ለኣኽኩሎም። ኣብ ጸጽባሕ ኣንጊሄ ለኣኽኩሎም ይብል። ስለዚ እግዚኣብሔር ነቢያቱ ከም ዝለኣኸሎም ቅድሚ ፍርዱ ምውራዱ እግዚኣብሔር ብነቢያቱ ገይሩ ብኣፍ ነቢያቱ ከም ተዛረበ እቲ ቃል ኣምላኽ ይነግረና። ኣብ ምዕራፍ 25 ኤርምያስ ከዓ ካብ ጥቕሲ 3 ጀሚርና፣ ካብ መበል 13 ዓመቱ ንዮስያስ ወዲ ኣሞን ንጉስ ይሁዳ ክሳዕ ሎሚ በዘን 23 ዓመት ቃል እግዚኣብሔር ናባይ መጸ። 23 ዓመት ቃል ኣምላኽ ተነጊሩ። 23 ዓመት ቁጥዓ እግዚኣብሔር ከይተገልጸ። ክነግር ከሎ ብቲ ቃል ናባይ መጸ፣ ኣነ እውን ነገርኩኹም፣ ኣንገንጊሄ ነገርኩኹም፣ ንስኻትኩም ግና ኣይሰማዕኩምን። እግዚኣብሔር ከዓ ንኩሎም እቶም ግዙኣቱ ነቢያት ለኣኾም፣ ኣንገንጊሁ ለኣኾም፣ ንስኻትኩም ግና ኣይሰማዕኩምን። ክትሰምዑ ኢልኩም እውን ኣእዛንኩም ኣይጸለኹምን። ንሳቶም ከዓ በሉ፣ ኣብታ እግዚኣብሔር ንኣኻትኩምን ነቦታትኩምን ንዘላለም ዓለም ዝሃባ ምድሪ ክትነብሩስ ነፍሲ ወከፍኩም ካብ እኩይ መገድኹም ካብ እከይ ግብርኹም ተመለሱ። ከተምልኽዎምን ክትሰግድሎምን ኢልኩም ንኻልኦት ኣማልኽቲ ኣይትስዓቡ። ብግብሪ ኣእዳውኩም ኣይትኸርዩኒ፣ ኣነ እውን ክፉእ ኣይክገብረኩምን እየ እናበለ እግዚኣብሔር ንግሆ ንግሆ ነቢያቱ እናለኣኸ ከም ተዛረቦም ኣብ ሕዝቅኤል ከዓ ምዕራፍ 33 እውን ተሪእና። እምበኣርሲ ኣንታ ወዲ ሰብ ኣብ ቤት እስራኤል ሓላዊ ገይረ ኣቑመካ እየ። እቲ ቃል ካብ ኣፈይ ስማዕ እሞ ኣብ ክንዳይ ኮንካ ኣጠንቅቆም። ቁጥዑ ቅድሚ ምልኣኹስ እግዚኣብሔር ነቢያቱ ይልእኽ። ቁጥዑ ቅድሚ ምልኣኹስ መልእኽቲ ይሰድድ፣ መጠንቀቕታ ይሰድድ። ኣፉ ኮይኖም ዝዛረቡ ሰባት ይሰድድ። ኣብ ሶፎንያስ ምዕራፍ 2 ጥቕሲ 1 እንተሪእና፣ ኣቱም ዘይተሓፍሩ ህዝቢ፣ እቲ ትእዛዘይ ከይወለደ፣ እቲ ትእዛዝ ከይወለደ፣ እታ መዓልቲ ከም ቡቕቡቕ ከይሓለፈት፣ እቲ ርሱን ቁጥዓ እግዚኣብሔር ከይወረደኩም፣ እታ መዓልቲ ቁጥዓ እግዚኣብሔር ከይወረደኩም፣ ተኣከቡ፣ ተኣከቡ፣ ኣቱም ፍርዱ እትገብሩ ትሑታት ምድሪ ኩልኻትኩም ንእግዚኣብሔር ድለይዎ። ምናልባሽ በታ መዓልቲ ቁጥዓ እግዚኣብሔር እንተተሓባእኩምሲ ጽድቂ ድለዩ፣ ትሕትና ከዓ ድለዩ ኢሉ ቃል ኣምላኽ ይዛረብ። ስለዚ እቲ መጠንቀቕታ ክሰድድ ከሎ ኣብቲ መጠንቀቕታስ ፍቕሪ እግዚኣብሔር ኢና ንርኢ። ንምንታይ ቁጥዑ ዘይሰድድ? ቅድም ቁጥዑ ኣይሰድድን እዩ እግዚኣብሔር። ንቁጥዑ የደንጉ፣ ግና ቅድሚ ቁጥዑ መልእኽቱ ይሰድድ። ቅድሚ ቁጥዑ ነቢያቱ ይሰድድ ከም ዝነበረ ኢና ንርኢ። ኣብ ሉቃስ ኣብ ሓድሽ ኪዳን እውን እግዚኣብሔር መጠንቀቕታ ከም ዝሰድድ ብፍቕሩ ይነግረና እዩ። ሉቃስ ምዕራፍ 3 ካብ ጥቕሲ 7 ዮሃንስ መጥመቕ ዝበሎ እዩ። ነቶም ንሱ ከጥምቖም ዝመፁ ሰባት ድማ ይብሎም ነበረ፣ ኣቱም ውላድ ተመን፣ ካብቲ ዝመጽእ ቁጥዓ ክትመልቁ ኸ መን ሓበረኩም? እምበኣርሲ ንንስሓ ዝበቅዕ ፍረ ግበሩ። ካብዘን ኣእማን እዚኤን ንኣብርሃም ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ እሞ፣ ኣብ ርእስኹም ኣብርሃም ኣቦ ኣለና ብምባል ኣይትጀምሩ ወይ ኣይትጀሃሩ። ካብ ሕጂ ኸዓ ማሕፀ ኣብቲ ሱር ኣእዋም ተነቢሩ ኣሎ። ስለዚ እቲ ማሕፀ ኢልዎ ዘሎ መቑረፂ እዩ። በሊሕ መቑረፂ፣ ኦም ዝቆርፅ፣ ጨንፈር ዝቆርፅ ማለት። ሕጂ እቲ ማሕፀ ተነቢሩ ኣሎ፣ ኮልኮላ ኣብቲ ኦም እዩ ዘሎ። እንተተመለስካ እቲ ማሕፀ ኣይክቆርፀካን እዩ። ነቲ ኦም ክቆርፆ ከሎ ኸዓ ሕጂ እቲ ዘገርም ኣብ ጨንፈር ኣይኮነን ዝቆርፅ፣ ኣብ ሱር እዩ ትቆርጽ፣ ተመሊስካ ከም ዘይትመጽእ ዝኾነ ፍርዲ እዩ ዝመጽእ ዘሎ። ስለዚ ተጠንቀቑ ኢሉ ዮሃንስ መጥመቕ ነቲ ህዝቢ ከጠንቅቖ ከሎ ንርኢ። ኣብ ሓድሽ ኪዳን እንደገና ሃዋርያ ጳውሎስ ከምዚ ኢሉ ኣጠንቂቑ ኣሎ። ኣብ መጽሓፍ ቅዱስ ብዙሕ መጠንቀቕታ ኣሎ። ነቲ መጠንቀቕታ ነቕልበሉ፣ ነቕልበሉ። ብፍላይ ሕጂ ዘመን ጸጋ ኢና ዘለና ተባሂሉ ነቲ መጠንቀቕታታት ሸለል ናይ ምባል ነገር ይረአ እዩ። ነቲ መጠንቀቕታታት። ስለዚ ከምዚ ሓንሳእ ኣነ እንተ ድሒነ ንዘለኣለም ድሒነ እየ፣ ምንም ጸገም የለን ዝብል ዓይነት ነገር ዝኸይድ ኣሎ፣ ዝምጠጥ ኣሎ። እቲ ምድሓንና ዘለኣለማዊ እዩ። እቲ ምድሓንና ሰኪር እዩ። ኣምላኽ ጸዊዕና እዩ። ኣምላኽ ተኺሉና እዩ። ኣምላኽ ኣጽዲቑና እዩ። ኣምላኽ ካብ ኩነኔ ኣውፂኡና እዩ። ሓደ እኳ ብክርስቶስ ተሎ ኩነኔ የብሉን ኢሉና እዩ። ኣብ ቤቱ ተኺሉና እዩ። ካብ ድቕድቕ ጸልማት ኣውፂኡ ናብ ዘገርም ብርሃኑ ኣእትዩና እዩ። ከምኡ ምስ በለ ግን ሙሉእ መጽሓፍ ቅዱስ ኢና ከነንብቦ ዘለና እምበር ገለ ክፋል መጽሓፍ ቅዱስ ጥራይ ከነንብብ የብልናን። ኩሉ ምኽሪ ኣምላኽ ኢና ከነንብብ ዘለና። ምኽሪ ኣምላኽ ብምሉኡ እምበር ፍርቂ ምኽሪ ኣምላኽ ኣይኮንናን። The whole counsel of God። ብዛዕባ ጽድቂ ኣምላኽ እንተተዛሪብና፣ ብዛዕባ ምሕረት ኣምላኽ፣ ብዛዕባ ፍርዲ ኣምላኽ፣ ብዛዕባ ጸጋ ኣምላኽ፣ ብዛዕባ ሕያውነት ኣምላኽ፣ ብዛዕባ ቁጥዓ ኣምላኽ፣ ብዛዕባ ኩሉ ኢና ክንዛረብ ዝግባአና እምበር ብዛዕባ እቲ ጽቡቕ ጥራይ ተዛሪብና እቲ ካልእ ሸለል ክንብሎ ከምኡ ኣይኮነን። ቃል ኣምላኽ ኣይኮነን። መጽሓፍ ቅዱስ ክነግረና ከሎ ኩሉ ምኽሪ ኣምላኽ ይነጊሩና። ከም ዝደሓናን ከም ዝጸደቕናን ኣብ ሰማይ ርስቲ ከም ተዋሃበናን ምስ ነገረ መጠንቀቕታታት ከዓ ተጻሒፉልና ኣሎ መጽሓፍ ቅዱስ። ነቶም መጠንቀቕታታት ዕውር ዓይኒ ክንቦም፣ ዓይንና ተዓሚትና ከም ዘይረኣናዮም ክንከይድ መሪጽና ክንከይድ ተፈቲና ከምኡ ክንከይድ ንኽእል ኢና። ባዕሎም እቶም ጽሑፋት ክኸሱና እዮም። እቶም ጽሑፋት ኣብኡ ዓይንትና ከፊትና እናንበብናዮም ከለና ረጊጽናዮም ክንከይድ ግን ቁኑዕ ኣይኮነን። ተጠንቀቕ እንድሕር ኢልካ መጽሓፍ ቅዱስ ተጠንቀቕ፣ ተጠንቀቕ። ልዕሊ ሓለፋ ቃሉ፣ ክንዮ ቃሉ ክትሓስብ ክትጅምር ጌጋ እዩ። ክንዮ ቃሉ ክንከይድ ኣይንኽእልን ኢና። ከም ቃሉ ኢና ክንከይድ ዝግባአና። ስለዚ ነቶም ኣብ ቆሮንጦስ ዝነበሩ ኣሕዋት ቅዱሳን ናይ ቆሮንጦስ ሃዋርያ ጳውሎስ ኣጠንቂቕዎም። ከምዚ ኢሉ ኣብ ሓድሽ ኪዳን ኣብ ዘመን ጸጋ ብፍላይ ቤተ ክርስቲያን ቆሮንጦስ ከዓ በቲ ህያባት መንፈስ ቅዱስ ካብ ኩለን ማሕበራት ጸብለል ዝበለት እያ ነይራ። ብቋንቋ ምዝራብ፣ ትንቢት፣ ፈውሲ፣ ተኣምራት፣ ግብሪ ሓይሊ፣ እቲ ኣብኡ ተጻሒፉ ዘሎ ኩሉ ህያባት ንሰብ ቆሮንጦስ ተጻሕፈ ማለት። ሰብ ቆሮንጦስ ኤክሰርሳይስ ይገብርዎ ነይሮም እዮም፣ እለማመድዎ ነይሮም። ኣብቲ ህይወት ቤተ ክርስቲያን ይረአ ነይሩ። ግና ካብ ኩሎም ዝተሓዋወሰ ናብራ ዝነበሮም ድማ ሰብ ቆሮንጦስ እዮም። ብብዙሕ ዝኽሰሱ ብናይ ህይወት ሓዳር፣ ብናይ ሓዳር ህይወት ካብ ሓደ ሰበይቲ ንላዕሊ ኣንስቲ ዘለዎም ሰብኡት፣ ዘይትብኡ ዘእተወ ሰብኣይ፣ ጣዖታት ዘምልኹ፣ ምስ ጣዖታት ዝሓብሩ፣ ነታ ቤተ ክርስቲያን ኣዝዩ ዘሸግር ኩነታት ከም ዝነበረ ቆሮንጦስ ብምሉኡ ሃዋርያ ጳውሎስ ክጽሕፍ ከሎ ክጽሕፍ ንቆሮንጦስ ኢሉ ይኮነን መዲቡ ጽሒፍዎ። ሕቶታት እዮም ሓቲቶሞ። ብየናይ መገዲ ከም ዝኸዱ ሕሱሱሱሱስ ኢልዎም፣ ሓዋዊስዎም። እቲ ሓደ ከምዚ፣ እቲ ሓደ ከምቲ፣ እቲ ሓደ ከምዚ፣ እቲ ሓደ ከምቲ፣ በየን ከም ዝኸዱ ኣይፈልጡን ነይሮም። ንኡ ምእንቲ ነቲ ሕዝውዝ ዝበሎም ነገር ኮንፊውዝ ዝኾኑሉ ከብርህ ኢሉ እዩ ጳውሎስ ጽሒፍዎ። ስለዚ ምዕራፍ 10 ምስ በጽሐ ዝበሎ ነገር ነቕልበሉ። ከምዚ ኢልዎም ኣብ ጥቕሲ 10፣ ጥቕሲ 6፣ እዚ ኸዓ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ኸይንምነ መለበም ይኾነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ክሰሓቕ እውን ተንስአ ዝብል ከም እተጻሕፈ፣ ከምቶም ገሊኣቶም መምለኽቲ ጣዖት ኣይትኹኑ። ከምቲ ገሊኣቶም ዘመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይነመንዝር። ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፍኢ ዘጥፍኦም ኣይንዕዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘመን ንዘርከብና ዘመን ጸጋን ዘለና እውን ንተግሳጽ ክኾነና እዩ እተጻሕፈ። ጥቕሲ 13፣ ጥቕሲ 12፣ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እዚ ፍቕሪ ኣምላኽ እዩ። ፍቕሪ ኣምላኽ እዩ። መጠንቀቕታ ፍቕሪ ኣምላኽ ዝገልጽ ከም ዝኾነ ንሓዞ። ኣብ ራእይ ዮሃንስ ምዕራፍ 3 ኣብ መወዳእታ ኣብ ጥቕሲ 1 ጀሚርና፣ ናብ መልኣኽ ማሕበር ሳርዴስ እውን ጸሓፍ። እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብትን ዘለዎ ከምዚ ይብል ኣሎ፣ ኣነ ንግብርኻ ፈልጦ ኣለኹ። ህያው ተባሂልካ ትስመ ኣለኻ፣ ግናኸ ምዉት ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ንቑሕ ኩን። ነቶም ክሞቱ ኢሎም ዘለዉ ካልኦት እውን ኣበርትዓዮም። ደጊም ህያዋን ነይሮምስ ናብ ሞት ዝኸዱ እዩ ዝዛረብ ዘሎ። ደጊም ከመይ ጌርካ ከም ዝተቐበልካን ከም ዝሰማዕካን ዘክር፣ ሓልዎ እውን፣ ተነሳሕ እውን። እንተዘይነቓሕካ ግና ከም ሰራቒ ክመጸካ እየ። በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ ኢሉ ቃል ኣምላኽ ይነግረና። ቁሩብ ተዓገሱኒ ክውድኣ እታ ራብዐይቲ ነጥቢ። እታ ራብዐይቲ ነጥቢ ናይ እግዚኣብሔር ፍቕሪ መግለጺ እንታይ ከም ዝኾነት ቃል ኣምላኽ ክነግረና ከሎ፣ እግዚኣብሔር ብምጥፋእ ሓደ ሰብ ኣይሕጎስን እዩ። እግዚኣብሔር ብምጥፋእ ሓደ ሰብ ኣይሕጎስን እዩ። ኣብ ሕዝቅኤል 18፣ ንሞት ረሲእ ዶ ፈትየ? ፍታወይ ካብ መገዱ ክምለስ፣ ብህይወት ከኣ ክነብር ዶ ግዲ ኣይኮነን? ይብል እግዚኣብሔር ኣምላኽ። ኣነስ ሞት ሓደ እኳ ኣይፈቱን እየ እሞ ተመለሱ፣ ብህይወት ከኣ ንበሩ ይብል እግዚኣብሔር። ኣብ ሓድሽ ኪዳን ከኣ ከምኡ ኢሉና ኣሎ። እግዚኣብሔር ሞት ሓደ ረሲእ ኣይደልን እዩ፣ ኣይፈቱን እዩ። ኣብ ጢሞቴዎስ እንታይ ኢሉና ኣሎ? እዚ ኣብ ቅድሚ እቲ ኩሉ ሰብ ክድሕን፣ ናብ ፍልጠት ኩሉ ሰብ ክድሕን፣ ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ኢሉ ይጽውዖ። ኣብ ጴጥሮስ ክነግረና ከሎ፣ ካልኣይ ጴጥሮስ ሳልሳይ ምዕራፍ ከኣ፣ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎም፣ ንተስፍኡ ጎይታ ኣይድንጉን እዩ። ምጥፋእ ሓደ ሰብ ግን ንእግዚኣብሔር ኣየሐጉሶን እዩ። ምጥፋእ ሓደ ሰብ ኣይፈቱን እዩ። እምበኣር ብሓባራዊ ጸጋ ፍቕሩ ንደቂ ሰባት ዝገለጸሉ መገዲ ርኢና ኣሎና። ግና እዚ ብሓባራዊ ጸጋ ፍቕሩ ንደቂ ሰባት ዝገለጸሉ ደረት ከም ዘለዎ ኸኣ ኣይንረስዕ። ኣብ ምድሪ ኣብዛ ምዚኣ ክሳዕ ዘሎና እቲ ናይ ሓባራዊ ጸጋ ክሰርሕ እዩ። ድሕሪ ሞት ግና ዘይተነስሐ ሓጥእ ኣብ ናይ ዘለኣለም ኩነኔን ስቓይን እዩ ዝወርድ። ድሕርዚ ዕድልን ጣዕሳን ምምላስን የሎን። ዳንኤል ክዛረብ ከሎ፣ ካብቶም ኣብ መሬት ምድሪ ደቂሶም ዘለዉ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከኣ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም ይብለና። ኣብ ወንጌል ማቴዎስ ድሕርዚ ነቶም ኣብ ጸጋሙ ዘለዉ ይብሎም፣ ኣቱም ርጉማት ካባይ ርሓቑ፣ ናብቲ ንሰይጣንን ንመላእኽትን ተዳለወ ናይ ዘለኣለም ሓዊ ይብሎም። ኣብ ተሰሎንቄ እውን ነጊርና ኣሎ። ስለዚ እግዚኣብሔር መጠንቀቕታ ክህብ ከሎ ናይ ፍቕሩ መግለጺ ከም ዝኾነ ንሓዞ። እቲ ናይ መወዳእታ እግዚኣብሔር ዝገለጸሉ ፍቕሩ፣ ናይ መወዳእታ መገዲ ግና ኣምላኽ ብናይ ዘለኣለም ፍቕሩ ንሰባት ካብ ጥፍኣትን ኩነኔን ምእንቲ ከድሕኖም ኢሉ ዘዳለዎ መገዲ፣ ኣምላኽ ደቂ ሰባት ብዘይስሕትዎ መገዲ ገይሩ ፍቕሩ ንዓለም ገሊጹላ እዩ። እዚ ድማ ነቲ ሓደ ወዱ የሱስ ክርስቶስ በጃ ሓጢኣት፣ በጃ ኩላ ዓለም መስዋእቲ ክኸውን ኣሕሊፉ ብምሃቡ እዩ ገሊጽዎ። ቃል ኣምላኽ፣ ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንኣና በዚ ተገልጸት። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚያ ኢሉ ይነግረና። እቲ ዘገርም ነቲ ሓደ ወዱ ዝብል ቃል ከነቕልበሉ ይደሊ። ሓደ ወዱ ንዕኡ ዝመስል ዘየለ ፍሉይ ዝኾነ ዩኒክ ወዱ ዝብል ትርጉም እዩ ዘለዎ። እዚ ወዲ ኣምላኽ ዝብል ሓረግ ብኺዳን ውሉድ ኣምላኽ ዝኾነ የሱስ ክርስቶስ እዩ ዝገልጽ። ውሉድ ኣምላኽ ክብል ከሎ ኣምላኽ ከምቲ ኣወላልዳ ሰብ ገይሩ ዝወለዶ ማለት ከም ዘይኮነ ኣብ ኩላህና ኣመንቲ ርዱእ ክኸውን ይግባእ። ኣምላኽ ኣይወልድን እዩ። የሱስ ክርስቶስ ማዕረ ኣምላኽ እዩ። ብኺዳን ግና ውሉድ ኣምላኽ እዩ። እቲ ናይ ዕብራውያን ጸሓፊ ነዚ ምስጢር እዚ ከብርሃልና ከሎ መወዳእታ እዚ ቃል እዚ እቲ ምስጢር ክነግረና ከሎ ብዛዕባ የሱስ ክርስቶስ እስኪ ካብ መላእኽቲ ንመኖም እዩ ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ከም ብሓድሽ ድማ ኣነ ኣቦኡ ኾኖ ንሱ እውን ውሉድ ይኾነኒ ዝበሎ፣ ከም ብሓድሽ ድማ ነቲ ቦኽሪ ናብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይስገድሉ ይብል። ብዛዕባ መላእኽቲ ኸዓ መላእኽቱ ንፋሳት ኣገልገልቱ እውን ሃልሃልታ ሓዊ ዝገብር እዩ ይብል። ብዛዕባ ወዱ ግና ንሓዞ፣ ኣታ ኣምላኸይ ዝፋንካ ንዘለኣለም ኣለም ይነብር፣ በትሪ መንግስትኻ እውን በትሪ ቅንዕና እያ፣ ጽድቂ ፈቶኻ ዓመፃ ኸዓ ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ። እዚ ቅብኣት ናብ የሱስ ክርስቶስ ንብሎ፣ እቲ ክርስቶስ ዝብል ናይ የሱስ ክርስቶስ ቅብኣት ኢልና ንጽውዖ፣ እግዚኣብሔር ሓደ መዓልቲ ዘይቲ ንክርስቶስ ኣፍሲሱሉ ከም ዘይኮነ፣ የሱስ ክርስቶስ ካብ መጀመርያ ቅድሚ ምፍጣር ዓለም ኣትሒዙ ኣብ ኣምላኽ ከሎ ክርስቶስ ከም ዝኾነ ክንርዳእ ይግብኣና። ነዚ እዩ ዝገልጸልና፣ ካብ ዘለኣለም ንስኻ ኣምላኽ ኢኻ ኢልዎ። ብዛዕባ ሓለፋ ብጾቱ ቀብኦ ክብል ከሎ ካልእ ትርጉም ከይንወስድ። ድሕሪኡ ጥቕሲ 10 ድማ ጎይታይ ንስኻ ከም ቀደምካ ኢኻ ንምድሪ ሰሪትካያ፣ ብዛዕባ የሱስ፣ ሰማያት እውን ግብሪ ኣእዳውካ እዮም፣ እዚኣቶም ክጠፍኡ እዮም፣ ንስኻ ግን ትነብር። ኩሉ እውን ከም ክዳን ክበሊ እዩ፣ ከም ዓለባ ክትጥቕልሎ ኢኻ፣ ክልወጥ እውን እዩ፣ ንስኻ ግና ከም ቀደምካ ኢኻ፣ ዓመታትካ ኣይውዳእን እየን ይብል። እስኪ ካብ መላእኽቲ ንመኖም እዩ ንጸላእትኻ መርገጺ እግርኻ ክሳዕ ዝገብሮም ኣብ የማነይ ተቐመጥ ዝበለ? ኩላቶም ዶ ነገልግሎቶም ምድሓን ዝወርሱ ዘለዉ ዝለኣኹ መናፍስቲ ኣገልግሎት ኣይኮኑን? ዘገርም ነገር የሱስ ክርስቶስ ኣብ ዕብራውያን ኬድና እንድሕር ኣጽኒዕናዮ ኣምላኽነት የሱስ ክርስቶስ እዩ ዘርእየና ማለት። እቲ ሓደ ወዲ የሱስ ክርስቶስ ክነግረና ከሎ ካብ ኣምላኽ እተወልደ ክብለና ከሎ ብኣወላልዳ ስጋ ከም ዘይተወልደ፣ ካብ ዘለኣለም ከም ዝነበረ፣ ብኺዳን ውሉድ ከም ዝኾነ፣ ፍጹም ፍቕሪ ናይ ኣምላኽ ኣብ ክርስቶስ ከም ዝነበረ፣ ፍጹም ፍቕሪ ክርስቶስ ኣብ ኣምላኽ ከም ዝነበረ፣ ነቲ ሓደ ወዱ ዘፍቅሮ ናብ ምድሪ ክመውት ምልኣኾ ኸዓ እታ ናይ መወዳእታ ናይ እግዚኣብሔር ፍቕሪ ንሰባት ተገለጸትሉ በዚ መገዲ እዚ እዩ ማለት እዩ። ኣብ ክንዲ ኩላህና ክመውትሲ ንወዱ ንየሱስ ክርስቶስ ነቲ ብኺዳን ወዱ ዝኾነ ኣሕሊፉ ከም ዝሃቦ ይነግረና። ክብሪ ንኣምላኽ ይኹን። ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም እዩ፣ ዘገርም ፍቕሪ። ናይ ኣምላኽ ፍቕሪ ዘገርም እዩ፣ ናይ ኣምላኽ ፍቕሪ ዘገርም እዩ፣ ናይ ኣምላኽ ፍቕሪ ዘገርም እዩ፣ ዘገርም ፍቕሪ። ላዕሊ ኣይንበጽሖን ኢና፣ ታሕቲ ኣይንወርዶን ኢና፣ ስፍሒ ኣይንሰፍሮን ኢና፣ ዘገርም ፍቕሪ። ናይ ኣምላኽ ፍቕሪ ዘገርም እዩ፣ ናይ ኣምላኽ ፍቕሪ ዘገርም እዩ፣ ናይ ኣምላኽ ፍቕሪ ዘገርም እዩ፣ ዘገርም ፍቕሪ። ብዛዕባ እዛ ፍቕሪ እዚኣ እግርና፣ መንፈስና፣ ነፍስና ካብዛ ምድሪ እዚኣ ክሳዕ ዝጉዕዝ ብዛዕባ እዛ ፍቕሪ እዚኣ ክንዛረብ ኢና። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ እናበልና ክንዛረብ ኢና። ነቲ ጥቓኹም ዘሎ ሎሚ ጀምርዎ። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። እግዚኣብሔር የፍቅረካ እዩ። እግዚኣብሔር የፍቅረካ እዩ። ከምቲ ካልኦት ሰባት ዘፍቅሩኻ ዓይነት ኣይኮነን ዘፍቅረካ። ኣጋፔ፣ ኣጋፔ እስኪ በሉ። እግዚኣብሔር ብኣጋፔ ዝኾነት ፍቕሪ፣ ብዘላለማዊት ፍቕሪ፣ ቶግላባ ብዘይብላ ፍቕሪ፣ ብዘይትልወጥ ፍቕሪ፣ ኣበር ብዘይርከባ ፍቕሪ፣ ብፍጽምቲ ፍቕሪ እግዚኣብሔር የፍቅረካ እዩ። እስኪ በልዎ እንደገና፣ ብኣጋፔ ፍቕሪ እግዚኣብሔር የፍቅረካ እዩ። ደቂስኩም ክትሓድሩ ኢኹም። ድቃስ። ቅስን። ኣምላኽ ከም ዘፍቅሮ ዝፈልጥ ሰብ ቀሲኑ እዩ ዝነብር። ቅስን ዘፍቅረኒ ኣለኒ። ፍቕሩ ብሳህሉ፣ ፍቕሩ ብእምንነቱ፣ ፍቕሩ ብሓልየቱ፣ ፍቕሩ መስዋእቲ ብምዃን ወዱ ብምሃቡ፣ ፍቕሩ ዘይልወጥ ፍቕሩ ንኣኻ የፍቅረካ እዩ። ኣይ ምንም ምንም ኩነታት ከምዝን ከምዝን እንተኾነ ገለገለ እንተኾነ እግዚኣብሔር የፍቅረኒ እዩ። ፍቕሪ እግዚኣብሔር መወዳእታ ዘይብሉ ፍቕሪ እዩ። ባህርያቱ እግዚኣብሔር ኩሉ እንትንኡ እግዚኣብሔር ፍቕሪ እዩ። ነዛ ነገር እዚ ኣብ ልብና ሒዝና ንኸይድ። እግዚኣብሔር ፍቕሪ እዩ። ኩላና ሓፍ ክንብል ኢና። ጎይታ መስጊንና ኸዓ ንከይድ ኢና። Thank you, Jesus. ሃሌሉያ። እግዚኣብሔር ኣምላኽና ኣዚና ነመስግነካ። ክብሪ ኩሉ ንኣኻ ይኹን። ቃልካ ስለ ዝመጸና ተመስገን። ብሓቂ ንስኻ እግዚኣብሔር ኣምላኽና ፍቕሪ ኢኻ። መወዳእታ ዘይብሉ ፍቕሪ ኣሎካ። ናይ ፍቕሪ ዒላማ ጌርካና፣ ፍቕርኻ ኣባና ኣፍሲስካዮ። እግዚኣብሔር ኣምላኽና እንታይ እሞ ክንብል? እግዚኣብሔር ፈቲኻና ብኸምኡ ኣባና ገለ ነገር ዘየለ ከሎ፣ ዝስሕበካ ነገር ዘየለ ከሎ ፈቲኻና፣ ኣፍቂርካና፣ ጸዊዕካና፣ ሓጢኣትና ኩሉ ካባና ርሒቕካ ኣጽዲቕካና፣ ህይወት ዘላለም ሂብካና፣ ናትካ ህዝቢ፣ ናትካ ውሉድ፣ ገንዘብካን ጥሪትካን ጌርካና ኢኻ እሞ ክብሪ ኩሉ ንኣኻ ንበካ ኣሎና። እግዚኣብሔር ኣምላኽና እዛ መዓልቲ እዚኣ ብርኽቲ መዓልቲ ግበረልና። ፍቕርኻ ልብና እናመልኦ እናተሰማዓና፣ እቲ ኣብ ውሽጥና ዝፈሰሰ ብክርስቶስ ፍቕሪ እናረኣናዮ፣ እናጠመትናዮ፣ እናተሓጎስና ከነምልኸካ ከነኽብረካ እግዚኣብሔር ርድኣና። ዘመንና ኩሉ ንኣኻ ንበካ። ህይወትና ኩሉ ንኣኻ ንበካ። ዘለና ኩሉ ንኣኻ ንበካ። ኣብ ኩሉ ኩነታትና ንስኻ ክበር። ስለ ዝነበረና ስለዚ ግሩም መዓልቲ ነመስግነካ ብሽም የሱስ፣ ኣሜን። ላና በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ኣብ ትኸድዎ ዘበለ ሞገሱ ኣብ ገጽኩም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ብሰላም ኪዱ።